ገይረ፣ ብኢሞ ገይረ፣ ብመሰንጀር ገይረ፣ ቫይበር እሞ ገይረ፣ በቲ ኢሞ ገይረ፣ ሰዲደልኪ ወረ፣ በጺሑ ዶ ኾነ፣ በጺሑ ዶ ኾነ፣ ብፌስቡክ ገይረ፣ ኣብጺሐልኪ ወረ፣ ብመሰንጀር ገይረ፣ ሰዲደልኪ ወረ፣ ኢሞ ቫይበር ገይረ፣ ሰዲደልኪ ነይረ፣ በቲ ስናፕቻት እውን ሰዲደልኪ ነይረ፣ ኣውቶቡሰይ ገይረ፣ ሰዲደልኪ እየ ወረ፣ ሰዲደ። ሆባ! ብነፋሪት ገይረ፣ ሰዲደልኪ እየ ወረ፣ ሰዲደ። ከመይ ኣሎ መደብ? መደብና ጌና ቀጻሊ እዩ ዘሎ። ዝተፈላለየ ስነጥበባዊ ስራሕ ንምርካብ ኩሉ ግዜ ምርጫና ብሩኽ ቲቪ። መደብና እንዳቀጸለ እዩ። ሕጂ ድማ ከም መቐጸልታ ፕሮግራምና ድምጻዊና መርሃዊ ኪዳነ ቃርያ እየ ሒዘልኩም ክመጽእ። እስኪ ንበል። ፍቕሪ ዝብል፣ ፍቕሪ ዝብል ኣነ ኣብ ሕማም ክበጽሕ ኣብ ስንባደ፣ ኣብ ሕማም ክበጽሕ ናብ ስንባደ። ሞረቅ እግሪ ገዛ ዘይትምኖ ተኽሊ፣ ጎተና ክዓንብብ ድሌተይ እናጽልሊ። ሞረቅ እግሪ ገዛ ዘይትምኖ ተኽላ፣ ጎተና ክዓንብብ ድሌተይ እናጽልላ። እዳ ጥዕናይ፣ ጥዕናይ እንዶ መንገዲ ርሑቕ እዩ፣ መን ክኸዶ እንበሎይ ኣቲ ማዕዶ። ኣጋሽም ንዕላይ ኣትውዕሎ። ኣይከኣልኩን በይነይ ተፈልየ ካባኺ፣ ክሕጎስ ጻወት ረስዐ ንዓኺ። ላዛ ኣለዎ ክዳት ናይ ተነፋቒ ጠባይ፣ ካብ ደገ ጤጦስ ዘብል ገዛይ ገዛይ። ፍቕሪ ዝብል፣ ፍቕሪ ዝብል ኣነ ኣብ ሕማም ከይበጽሕ ኣብ ስንባደ፣ ኣብ ሕማም ከይበጽሕ ናብ ስንባደ። ብሬተ ሽምዓ ቤተይ ኮሊዓ ክሳብ ዝምለስ ዓቕሊ ስኢነ፣ ህድኣት ንዕኒ ንበይነይ ኮይነ፣ ዓው ዝዝሕል ልሳን ዘረባ ብብሩህ ገጻ ትብል መርሓባ። ፍቕሪ ዝብል፣ ፍቕሪ ዝብል ኣነ ኣብ ሕማም ከይበጽሕ ኣብ ስንባደ፣ ኣብ ሕማም ከይበጽሕ ናብ ስንባደ። ፍቕሪ ዝብል፣ ፍቕሪ ዝብል ኣነ ኣብ ሕማም ከይበጽሕ ኣብ ስንባደ፣ ኣብ ሕማም ከይበጽሕ ናብ ስንባደ። ብርቱኻን ኣዒንታ ገዛኻ ዝምልስ፣ ካብ ጭንቀት ሓሳባት መፍልካ ክትሕድስ። ላዛ ኣለዋ ክዳን ተነፋቒት ጠባይ፣ ካብ ደገ ጤጦስ ዘብል ገዛይ ገዛይ። እታ ጥዕናይ፣ ጥዕናይ እንዶ መንገዲ ርሑቕ እዩ፣ መን ክኸዶ ንበይኖይ ኣብቲ ማዕዶ። ኣጋሽም ንዕናይ ኣትውዕሎ። መሬት ተሸምዓ ነቶይ ኮሊዓ ክሳብ ዝምለስ ዓቕሊ ስኢነ፣ ህድኣት ንዕንዕንዕ ንበይነይ ኮይነ፣ ሓዊ ዘዝሕል ልሳን ዘረባ ብብሩህ ገጻ ትብል መርሓባ። ህድኣት ንዕኒ ኣለኹ በድኒ ንበይነይ ኮይነ ንዒ ምጽኒ ንበይነይ ኮይነ ንዒ ምጽኒ ላላላላ ላላላላ ዕዳ ኣጽንዕኒ ኣለኹ በልኒ ንበይነይ ኮይነ ዘርብኒ ላላላላ። ፍቕሪ ዝብል ፍቕሪ ዝብል ኣነ ኣብ ሕማም ከይበጽሕ ኣዝምባለ ኣብ ሕማም ከይበጽሕ ኣዝምባለ። ፍቕሪ ዝብል ፍቕሪ ዝብል ኣነ ኣብ ሕማም ከይበጽሕ ኣብ ዝምባለ ኣብ ሕማም ከይበጽሕ ኣብ ዝምባለ። መሬት ተሽምዓ ነቶይ ቆልዓ ክሳብ ዝምለስ ዓቕሊ ስኢነ እዳት ንዕንዕንዕ ንበይነይ ኮይነ ሓዊ ዘዝሕል ልሳን ዘረባ ብብሩህ ገጻ ትብል መርሓባ እዳት ንዕኒ ኣለኹ በልኒ ንበይነይ ኮይነ ኣኻ ላላላሎ ላላላላ። ፍቕሪ ዝብል ፍቕሪ ዝብል ኣነ ኣብ ሕማም ከይበጽሕ ኣብ ዝምባደ ኣብ ሕማም ከይበጽሕ ናብ ዝምባደ። ፍቕሪ ዝብል ፍቕሪ ዝብል ኣነ ኣብ ሕማም ከይበጽሕ ኣብ ዝምባደ ኣብ ሕማም ከይበጽሕ ናብ ዝምባደ። ክምክር ኢለኒ መሪር ቀሚሰ ንዓኺ ክነድቕ ኣነ ፈሪሰ። ደጊመ ደጋጊመ የውሃና የውሃና የውሃና። እንቋዕ ናብ መበል 31 በዓል ናጽነትና ብሰላም ኣብቅዓና እንዳበልና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ዝተፈላለዩ ፕሮግራማት ብምኽንያት ጉንበት 24 ሒዝና እንዳመጻና ኢና። ሕጂ ድማ ከም መቐጸልታ ናይዚ ፕሮግራም ድማ ዓቢ ፍቱው ዝኾነ ኮሜድያን እየ ሒዘ መጺአ ዘለኹ። ዳዊት ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ነጓሪ። ሰላም ዲኹ? ሰላም። ግርም። ከመይ ኣሎ ቅነ ጉንበት? ጉንበት ጽቡቕ ኣሎ። ብጣዕሚ ጽቡቕ። ብጣዕሚ ጽቡቕ። ሓራይ። እንተ ደኣ ሓሳብ ትሕትና ተርእየኒ ኣለኻ ደኣ ዳዊት። ኖ፣ ፍትሕ ትሕባ በል። ኢንተርቪው እንዲ ትርር ኢኻ ትብል። ጽቡቕ። ብጣዕሚ ጽቡቕ። እስከ ዕላልና ርዱእ እዩ። ቅነ ጉንበትና ከመይ ነሕልፎ ኣለና እዩ። መጀመርያ ደሓን እታ መበገሲት ሕክያና ክትከውን 24 ጉንበት ንዓኻ እንታይ እያ እስኪ ዳዊት ሓወይ? እወ፣ መጀመርታ የቐንየለይ። 24 ጉንበት ማለት ከምዚ ምሕሳብ ገለ ከማን ዘድልዮ ኣይኮነን። 24 ጉንበት ማለት ሃገር ዝተፈጠረትሉ፣ ኩላህና ራህዋ ዝረኸብናሉ፣ ህዝቢ ኤርትራ ኸኣ ከም ህዝቢ፣ ከም ህዝብን ከም ሃገርን ናተይ ዝብላ ዓዲ ዝሓዘሉ፣ ብሓይሉ ብቕልጽሙ ናጽነቱ ዝረኸበላ ስለ ዝኾነ፣ ከምዚ በርዝደይ ናይ ኤርትራ እዩ። ስለዚ ቀሊል ነገር ኣይኮነን ማለት እዩ። ወዲ እታ ሃገር ኤርትራዊ ተኾንካ ኸኣ 24 ጉንበት ማለት ፍሉይ መዓልቲ ማለት እዩ። ብጣዕሚ ጽቡቕ። እወ። መንነትካ እዩ። ፋይናሊ፣ ንመንነትካ ኸኣ ማዕረ ክንደይ ክትኮርዐሉ ኣለካ ርዱእ እዩ ከም ትብሎ ዘለኻ። እስኪ ንሕና ኸኣ ኣብቲ ሞያ ናይ ጥበብ ኣለና። ኣብ ስነ ጥበብ ሃገርና ድማ ዓቢ ኢንዳስትሪ ነይርና ቅድሚ ናጽነት ኣብ ሜዳ ዝነበሩ ተኣሽሙ ዝሰርሕዎ ዝነበሩ ስነ ጥበባውያን። ጽልኦም ከመይ ነይሩ ኣባኻ? ጸልዮምኻ ዶ ትብል? እወ፣ ሕጂ ኣነ ሓቂ ዘረባ ንእሽትለይ እንደ ነይረ፣ ግን ኣነ ኣብ ሜድያ ነይረ። ኣብ ሜድያ ስለ ዝዓበኹ፣ ኣብ ዑበል ዝበሃል ማለት እዩ። ተጋደልቲ ማለት እዩ። እወ፣ እወ። ቤት ትምህርቲ ሰውራ። ሕጂ ጽልዋ ኣለዎ። ጽልዋ ማለት ሲ ከምዚ እቲ ኢንዱስትሪ ናይ ህዝባዊ ግንባር ዝነበረ ሲ ቀሊል ነገር ኣይኮነን ነይሩ። ሓበራዊ ስራሕ ነይርዎ። ሙሉእ መዓልቲ ብዛዕባ ኣርቲ ክሓስቡ እዮም ዝውዕሉ፣ ብዛዕባ እቲ ውድብ፣ እቲ ባህሊ ውድብ ዝበሃል ሲ ብምሉኦም እዞም ሕጂ ኣያታትና ዓበይቲ ቀለስቲ ናይቲ ሙዚቃ ዘለዉ ሲ ብምሉኦም ኣብኡ ዝፈረዩ እዮም። ስለዚ ይትረፍ ንዓና ጥራይ ዘይኮነስ ነቲ ባህሊ ዝበሃል ናይ ኤርትራ እውን ጸልዮሞ እዮም። ኣባህላይ ተረዲኻ ኣለኻ? ሕጂ ቅድሚኡ ነይሩ እንድዩ ናይ ማትኣ ናይ ገለ ዓበይቲ። እዚ ሕጂ ንሕና ብታሪኽ ደኣ ንፈልጦ እምበር እዚ ዝበሃል ነገር ኣነ ሕጂ ናይ ሰውራ ክትብል ከለኻ ግን ኣነ ተጋደልቲ ሓንጊሮም ናይ ወትኸል ክስዕስዑ ከለኹ ይዝከረኒ። ይዝከረኒ ክብለካስ ቁሩብ ሃሳስ ምስሊ ኣለኒ። ሓንጊሮምኻ ተጋደልቲ ክስዕስዑ ከለዉ ዝፍጥረልካ ጦብላሕታ ቀሊል ነገር ኣይኮነን። በርከ ብንእሽትለኻ ከለኻ ደሓር ኣብ ሓደ ጎቦ ይጽግዑ እሞ ብምልእኻ ትእከብ ባህሊ ከርእዩኻ ከለዉ ገለ ዋላ ንኣሽቱ ንኹን ገለ ሃሳስ ምስሊ ግን ኣለኒ። ስለዚ ጽልዋ ነይርዎ እዩ። ጥዑም ኢኻ ደርፍታቶም ፈቲኻ ጸሊእኻ ጥዑም ኢኻ። ናይ ብሓቂ። ፈቲኻ ጸሊእኻስ ጥዑም ደርፍታት እዮም ኣፍርዮም። ከምዚ ዝምኽነዮ ናይ ሃገር ስለ ዝኾነ ደይኮነስ ጥዑም ሙዚቃ እዩ ነይርዎም፣ ጥዑም ጥበብ ከኣ ነይርዎም። ብጣዕሚ ጽቡቕ። ኮሜድያንስ ከኣ ነይሮምና። እወ። እወ። ክድገሙ ከማን ደይክእሉ ብዘይ ምግናን ነይሮምና። ናብርኦም ከኣ ፍጹም ኮሜዲ ኮይኑ ከም ደይፈልጥ ከኣ ርዱእ እዩ። ማለትሲ ኣብ በረኻ ኮይንካ ማዕረ ክንደይ እዩ ማሕለኻታት ክህሉ ኣለዎስ ርዱእ ነገር እዩ። ታሪኽና እውን ድምስክሮ እዩ። ንስኻ ኣብ ቦታኦም ነይረ ተዝኸውንሲ ሽዑ እውን ኮሜድያን ምስ ኮንኩ ኢልካ ትሓስብ ዶ? እወ፣ ጥበብ ናይ ፈጣሪ እንዲ። ሕጂ ጥበብ ተሂብካ ኣምላኽካ ኣብ ዝሃለኻ ሃሊኻ ንዑ ኢኻ ተወሊድካ ማለት እዩ። ስነ ጥበባዊ ይውለድ እዩ። ይስራሕ ዘይኮነስ ይውለድ እዩ። ሄኖክሲ ካብ ግዜ ህፃንነትካስ ኣብቲ ጥበብ ነርካ ተወሊድካ ማለት እዩ። ሓውካ እኮ ኣሎ ንፉዕ ካልእ ድሽቅጥ፣ ስኻ ሸቐጥ ድኣበኻያ ገዛ ማለት እዩ። ዋ ደይድሌካ ባይ ድብለካ ተዛረብ እኮ ኢንተርቪው ኖ፣ ኖ፣ ማለት ልግብ ኢሉ ክኸይድ ኢለ። ልግብ ኢሉ ክኸይድ ትዘረባ ኢለ። ሕጂ እንታይ ድብለካ ደለኹ? ኣብኡ ነይረ ተዝኸውን ከዓ ምኾንኩ እየ ዝብል ኣነ። እንታይ እሞ ንኸምኣ ኢለ እየ ተወሊደ። እምበር ምህሮ ፈቲነ ኢንጂነር ክኸውን ኣብያ ቅብጫ። እምበርከ? ሸቐጥ ፈቲነ ነጢረያ። ትሽቅጥ ነርካ ዲኻ ሓቂ? እወ፣ ፍትን ነይረ። ከምዚ ከቢድ እቲ ሸቐጥ ኣይትኽእሎን ኢኻ፣ ግን ይፍትን ነይረ። በዓል ማስቲካ ፉል ገለ መለስ ፈቲነ ኣይከኣልኩን። እንታይ እሞ ጽቡቕ ክሒዝካ ትኣቱ ነርካ ኣብቲ ሽዑ እዋን? ወፍርቁ በልዖ፣ ፍርቁ ሸጦ፣ ፍርቁ ሓደ መዓልቲ በለስ ሸይጠ ነይረ፣ ይሸይጥ ነይረ በለስ። በቃ እንታይ እሞ ኣይሰመረለይን። ፍርቁ በሊዐዮ ተፈርፊዐ። ብድሕሪ ሸቐጥ ኣይኮነለይን ኢለ ገዲፈዮ ማለት እዩ። ሕጅስ ኣብኡ ነይረ ተድኾን ከዓ ኮሜድያን ምኸድኩ። ግድን ኣብቲ ኣርቲስት ምሃለኹ። ብጣዕሚ ጽቡቕ ቤላ። ሓራይ ከብ ተኣሽሙኸ ኣብ ጉንበት ገለ ብዙሕ ስነ ጥበባዊ ስራሓት ይቐርብ እዩ ኣብ 24 ጉንበት። ዘዳለኻዮም ስራሓት ኣለዉ ዶ ቅድሚ ሕጂ? እወ፣ ኣነ እኳ ዘዳለኹም ኣይነበረን። ደዳለኹም ክብለካ ከለኹስ ብፍሉይ ተሰርሐ የለን፣ ግን ዝበዝሐ ስራሕ ምስ ወዲ ኳዳ ናይ ጉንበት ሰሪሐ፣ ዑደታት ዜረ ምስ ጉጅለ ባህለይ ማለት እዩ። ነፍሲ ወከፍ ዓመት ናይ ጉንበት ሲ ዝሓለፈ ዓመታት ይሳተፍ ነይረ፣ ብጀካ እዚ ኮሮና ዝዓፀዎ ማለት እዩ። ብጉጅለ ባህሊ ከዋኽብቲ ሪም በሎ፣ ከዋኽብቲ ሪም፣ እዋ። ብባህሊ በል፣ ብናይ ወዲ ኳዳ ከዓ ኣብ ስቴጅ ከዓ ሓደ ሓሙሽተ ሽዱሽተ ድኾን ድራማ ከዓ ናይ ደራስን ዳይሬክተርን ኤፍሬም ካሕሳይ ወዲ ኳዳ እዋ። ናቱ ከዓ ሰሪሐ እየ። ንኣብነት ሓላው መሸላ ኣብ ዓሰብ ዝተሰርሐት ኣነ ማሕታ፣ መብሬ ገለመለ ኮይና ዝሰራሕናያ ኣላ። ኦኬ። ክንደይ ዓመተ ምህረት እዩ? 2013። 13። እዋ፣ 13፣ እዋ፣ ኦልሞስት 13፣ 10 ዓመት። 11 ከምታት። ወይ 11 ወይ 13። ብጣዕሚ ጽቡቕ። ሕጂ ኸ ኣብዚ ዝመጽእ ዘሎ ጉንበታት ከ እንታይ ኢና ክንጽበ? እዋ፣ ሕጂ እንታይ ድዩ እቲ ናይ ብዛዕባ ታሪኽ ህዝባዊ ግንባር ክትዛረብ ተኾንካ ጥንቃቐ የድልየካ እዩ። ማለት ሲ ኣብዚ ኮሜዲ ጌርካ ገለ ዝስራሕ ኣይኮነን። ጥዑይ ስራሕ ክኸውን ኣለዎ። በርከት ታሪኽ ትነግር ስለ ዘለኻ ነቲ ወለዶ እውን ሓደ መልእኽቲ ተሕልፈሉ ስለ ዘለኻ እቲ ወለዶ እዚ ታሪኽ ክትጋገ የብልካን። እወ፣ ታሪኽ ክትጋገ የብልካን። ሕጂ ብስምዒት መጺኻ ኮሜዲ ጌርካ ኣብ ዩቲዩብ ገለ ዝስቀል ኣይኮነን። ኣነ ከምኡ ኮይኑ ኣይስምዓንን እዩ። ክሰርሖም ዝደሊ ብዙሕ ነገራት ኣሎ፣ ግን መጽናዕቲ የድልዮም፣ ዓቢ ዓቕሚ ሰብ የድልየካ፣ ዓቢ ምውሳእ የድልየካ። እዚ ናይ መድረኽ ግን ምስዚ ናይ ኮሮና ገለ ኣዳሊና ነርና። ምስዚ ናይ ኮሮና ግን ሕጽር ዝበለ ይመስለኒ እቲ መደብ ተዘይተጋገ። ተዋስኦ ክቐርብ ተሓሲቡ ነይሩ። ሕጂ ግን ኣብ ደርፍታት ጥራይ ዘድሃበ ይመስለኒ። ኣነ ኸኣ ደራፋይ ኣይኮንኩን ዝሓወይ፣ ደርፊ እየ። ይደርፍ ነይሩ ካብ ባይሎም ዘረባ ኣምጻኻ። ኣታ እዚ ክንደይ ግዜ ተሓቲተዮ እንታ ሄኖግ ሓወይ፣ ግን ኣይደርፍን እየ ነይረ፣ ንግደፋ። ትደርፍስ ነርካ ኢኻ? ኣይደርፍን እየ ነይረ። ብገለ ዓዲ ከይድካ ገለ ይደርፍካ? ኣይደረፍኩን። ቁሩብ ከ ደኣ? ኣይደረፍኩን። ማለት ኣብ ብዙሕ ገሊጸ ስለ ዝኾንኩ እየ ሄኖግ ሓወይ። ኣብ ዓዲ ከይደ መርዓታት ገለ መለ ንደርፍ ነይርና እና፣ ግን ደርፊ ኣይኮነን፣ ከም ደርፊ ትሕሰቦ። ደርፊስ ኣይኮነን ማለት እዩ። ንስኻ ትደርፍ እንዲኻ? ንስኻ እኳ ትደርፍ ኢኻ ሰማዕካ እየ ግን ኣበይ? ኣብ ዝኾነ ዝተራኸብናዮ ገለስ ይመልቆካ እዩ ደርፍታት ግን ነታ ናይ ሽላን ትመስል ኢኻ ትደርፋ። ነታ ናይ ቀልኣብ ትመስል። ሓቀይ? ከምኡ እዩ ዝስምዓኩም? እወ። ንዓይ ኣበል ዳዊት ሓወይ ከመይ ዝስምዕ ንክደርፎ ከሎ? እወ። እቲ ምሳኻ ኮፍ ኢሉ ክደርፍ ከሎ? እወ። ሰብ ተናዊጹ ኣሎ። እንታይ ይዛረብ ኣለኻ? ጫው ጫው ብሉልካ? በቃ። ወይ ሓወይ። በዚ ሕጂ በዚ ድሕረይ ኣጋጣሚ ቢኬር ገልጠምጠም ይሽብል። እወ። ኣዋልድ ንሓድሕደን እየን ተባኢሰን ዝኾነ። እወ፣ ኖ፣ ኖ። ጽቡቕ ሕልሚ፣ ኣነ ኣይጸላእኹን። ከምኡ እዩ ተጋጊና ዳስ ዳስ ንዘውር ነርና ሕጂ። ኣነ ንስኻ ንደርፊ ኣይምልከተናን። ስቕ ኢልካ። ዝመጽእ ዘሎ ደራፋይ ገለ ይምልከተና እዩ። ምድራፍ ግን ብጣዕሚ ጽቡቕ። እወ፣ ካብ ኮሜድያን እስከ ኣብ ሜዳ ዝነበሩ ይርይሐኒ እዩ፣ የኸይፈኒ እዩ ትብሎ ኣለካ ዶ? ኩሎም፣ ኩሎም በዓል ወዲ ሻውል ተረዲኻና? ኩሎም፣ ኩሎም በዓል፣ እወ፣ በዓል ወዲ ቦሮምበራስ፣ በዓል ሳንዲያጎ፣ ኩሎም፣ ኩሎም። በዓል ቢቲ ቢቲ። ክገርመካ፣ ብዘይ ቀልዓለም እየ ዝብለካ ዘሎ። ወላ ተዋሳእቲ ኮይና፣ ክንድዞም ተጋደልቲ ተዋሳእቲ ኣይኮንናን። ዓቕሚ የብልናን። ትኽክል። ሓቀይ? ሓቂ ንምዝራብ። ኣነ ዳዊት እዮብ፣ ትኽክል። ክንድዞም ተጋደልቲ ዓቕሚ ዘለዎም፣ ክንድዞም ተጋደልቲ ተዋሳእቲ ኣነ ኣይኮንኩን። ወላ ናይ መድረኽ በል፣ ወላ ናይ ፊልም። ተዘይተጋግየ ማለት። ብትኽክል ኣለኻ። ንጽገ ዘርክብ ኣሎ፣ ንጀንደ ዘርክቦ ኣሎ ድዩ? ኩሎም ንበዓል ወዲ ፈራዳይ፣ ንኩሎም ዘርክቦም የለን፣ ሓቂ ንምዝራብ። እንድዒ ምሽ ኣሎ። በዓል ወላ ንሕና ንዋሳእ ኢና በዓል መሓጣ፣ ኩሎም፣ ኩሎም። ተረዲኻኒ? ሕጂ ኩሎም ዝድነቑ እዮም። ኩስቶ ኩስቶ ኢልካ ትፈልየሎም ከማን ኣይኮኑን። ኩሎም ብሉጻት እዮም። ብዘይ ቀልዓለም ንንሕስያ ገለ ንኸምዚ ከምስል ገለ ኢለ ኣይኮንኩን ነግረካ። ሰብኡት ተዋሳእቲ እዮም። ኣነ ድገርመኒ ንሱ እዩ ከማን። ማራ ዝገርመኒ ሲ፣ ኣለውና እንድዮም ካብ መናእሰይ ምዕባይና ዝነበሩ ወላ ኣብ ክንዳና ዘለዉ ደረጃ ንፉዓት ተዋሳእቲ ኣለዉ። ግን እንድሕሪ ኣወዳዲርካዮም ክንድኦም ኣይመጹን እዮም ብዘይ ቀልዓለም። ትገርመኒ ኣነ ቀጻሊ ወላ ኣብ ዝኾነ ኣብ ሻሂ ድዩ ኣብ ገለገለ ቀጻሊ ከምኡ ኢለ ዕልል ክንዲ ናይ ሜዳ ተዋሳእትና ሲ ኣይንክረክብን ኢና እውን ድሕሪ ሕጂ ገለ ዲሲፕሊን ናይ ስርሖም ወላ ኩሉ ወላ ኣብ ግዜ ምምጻእ ኣሎ፣ ገለ መለ። ምጽናዕ በሎ፣ ነቲ ስራሕ ብምፍቃር በሎ። በርከ እንተዘየፍቅርዎ ክንድዚ ዓመታት ከ ኣይምገበሩሉን ነቲ ስነ ጥበብ። ሕሰቦ እሞ፣ ካብ ግዜ ንእስነቶም ነቲ ኣርቲ ሒዞሞ ዝመጹ እዮም፣ ድልድል እዮም ንዓና። ናባና ደረከቡስ ቀሊል ዋጋ ዝኸፈሉ ኣይኮኑን። ወላ ቅርሺ ከይረኸቡስ ተሰኪሞሞ ምንድዖም ሒዞሞ ዝመጹ እዮም ማለት እዩ። ናጽነትን ኣርትን ሒዞም ዝመጹ እዮም፣ ቀለልቲ ኣይኮኑን ማለት እዩ። ወላ ሕጂ ወላ ኣብቲ ሞያ ናይ ብሓቂ እንድሕር ደኣ ኣቲኻ፣ ኣነ ክንድኦም ዘሎ ኮይኑ ይስማዕ። ደርፍታት እንዶ ርኣይ፣ ሓቂ እንዶ ንዛረብ። ደርፍታት ክንዲ ናቶም ዝጸንሕ ኣሎ ሕጂ ዓቕሚ ዘለዎ። ጥዑም እዩ እኮ ዝስራሕ ናትና፣ ወላ ኣብዚ ናይ መናእሰይ። ይሓሜ ኣይኮንኩን ዘለኹ። እወ፣ እወ። እንተ ናይ ሓባር ድዩ ኮይኑ፣ ሙሉእ መዓልቲ ድዮም ዝጽዕርሉ ነይሮም፣ ግዜ ሂቦም ድዮም ዝሰርሕዎ ነይሮም? ክገርመካስ ገለ ፍቕሪ እዩ። ናይ ወዲ ትኹል ተተሰሚዑ ሕጂ ሲ፣ ኣነ ቁሩብ ተጥዒመ፣ ናይ ወዲ ትኹል ግበሩለይ እየ ድብል፣ ትፈልጥ ኢኻ? እወ፣ ናይ ወዲ ትኹል ግበሩለይ እየ ድብል። እወ፣ ይብል እየ ኣነ ማለተይ። ኣይስዕስዕን እየ፣ ብዙሕ ሳዕሳዕ ኣይኮንኩን፣ ግን ኣብተን ወላሃርያተይ ክመጻ ከለዋ ናይ ወዲ ትኹል ባ ግበረለይ እየ ድብል ኣነ። ሕጂ ረእዮ፣ ምሽ ኣሎ፣ ይንቕንቐካ እየ ድነግረካ ዘለኹ። ኣሎ ሓይሊ። እወ፣ ገለ ኣለዎ በቃ። ዳዊተይ፣ ስእሊ ሃተፍተፍ እንዳበልኩ ሕዝ። ኣብ ሕዝ እኮ የብጻሕካኒ። ሸሓኒ ምሉእ ፉል ቀሪብካ። እንታይ ደኣ ካልእ? በቃ ገባ ጽናሓለይ ደሓር ክበልዖ። ዕምባባኻ። ኣለኒ፣ ወላ። በትሕዘካ ዶ? ዓካት ክዕክተልካ? ዓክተለይ ሕራ። ወይ፣ ደሓን ገለ ዝበሃል ኣብ ኢንተርቪው ኮይና ዘለና። ምሽ ንኽድ በል። ሕረ። ኣብቲ ናይ ዓንተይ ዕላል ክመልሰካ ዳዊት ሓወይ። እቲ ሃሳስ ዝኽርስ ኣለኒ ገለ ኢልካ ዘዕለልካኒ ነገራት ሲ፣ ንሳቶም ዶ ክኾኑ ከቶም መንቋሕቋሕታ ናትካ ናይ ኣርት? ኖ፣ ኖ፣ ሕጂ እሱ ደፊርካ እሱ እዩ ክትብሎ ኣይትኽእልን ኢኻ። ፐርከ ኣብ ልቢ ዝገበርካሉ ኢኻ ሞያ ትመርጽ፣ ዘዋጸካን ዘየዋጸካን። ማሲ ኣብ ሓደ ኣጋጣሚ ገለ ኣብ ክልተ ሰለስተ ክኸውን ገሊጸዮ ይኸውን እየ፣ ግን ተረፍ ክህልወካ ይኽእል እዩ። በሃላይ ተረዲኻኒ? ቀናእ ትኸውን፣ ቀናእ፣ ጽቡቕ ቀናእ ማለት እዩ። ድሓር ነቲ ሞያ ምስ ሓዝካሲ ንሳንዲያጎ ክትመስል ትደሊ፣ ንዕኡ ትደልዮ ማለት እዩ። ሽዑ ኢኻ ክትፍትሽ ትጅምር ማለት እዩ። ብቆልዓኻ ከለኻ ግን ኣነ ከምዚ ክኸውን እየ፣ ኣነ ብቆልዓይ ከለኹ ዶክተር ክኸውን እየ እደሊ ነይረ። ዶክተር ነደይ ከምኡ እየ ድብላ ነይረ። ሕጂ እንታይ እያ ትብለኒ? ቃሉ ደየተግበረ ውላድ እያ ትብለኒ። ዶክተር ኢልያስ ኣርቲስት ኮይነ። ግን ምስ ዓበኻ ናብቲ ኣርት ክትከይድ ከለኻ ናቶም ክትሪኦ ከለኻ ናይቲ ናቶም ስነ ጥበባዊ ናይ ስራሕት ክትሪኦ ከለኻ ንበዓል መሓታ ንኩሎም፣ ንኩሎም ሓደ ብሓደ ከይገልጸልካ ኢለ። እወ፣ እወ። ንኩሎም በዓል ወዲ ቁስሞም በሎም፣ ጃኒ በል፣ ሕጂ ምሳና መሳርሕቲ ዘሎ መሳርሕቲ። እግዚኣብሔር ሂብናስ ምስቶም ክኢላታት ናይ ብሓቂ። ንሰርሕ ኣለና ማለት እዩ። ስለዚ ከዕልሉኻ ከለዉ ኮፍ ኢሎም፣ ንዓ ጥልያን ከይዶም ኣብ ቦሎኛ ክርእዩ ከለዉ ገለ ገለ፣ ደሓር ኣብቲ ሞያ ምስ ኣተኻ ቀሪቦም ከዕልሉኻ ከለዉ ይምስጡኻ እዮም። መን ኣሎ እሞ ሕማቕ ተዋሳኣይ ትብል ሽዑ። ስለዚ ትቐንእ ምስ ኣተኻ ናብኦም ምስ ተላለኻ። ኣነ ዝያዳ ሕጂ መዓስ እየ ይመስልካ ዑደት ነይርና። ንዑደት ምስ ከድና ብሓንሳብ፣ ዕላል ደይትወዱ? ዕላል ኣይትወድን ኢኻ ሄኖክ። ጠባይካ ሕማቕ እዩ። ጠባይካ ሕማቕ እዩ። ሕጂ ዑደት ከድና ነይርና ምስ በዓል ወይኒ፣ ወዲ ቁስሙ፣ ወዲ ወረምበራስ ገለ ንዓሰብ፣ ናይ ሰሜና ደቡባዊ ቀይሕ ባሕሪ ማለት እዩ። ዑደት ነይሩ። ኣብኡ ከምዚ ምስ ተኣከብካ ዝገብርዎ ንእሽትለይ ስራሕ፣ ምሽ? ከምዚ ከተዕርፍ ከለኻ ተዋስኦ ገለ ትሰርሕ ኢኻ። ሽዑ ዝያዳ ነዊሕ ግዜ ምስኦም ስለ ዝገበርኩ ጥዑም ቡን። ብራ ከምዚ ምሽ ኣለካ ገለ ዓይነት ታሪኽ ኣብኡ እንታይ የሕሊፎም ኣብቲ ቦታ፣ ጓይላ ገዲፎም ክዋግኡ ከለዉ፣ ውግእ ውዳ ኣቢሎም ጓይላ ክገብሩ ከለዉ ገለ ደሓር ከምዚኦም እንተዝኸውን የብለካ እምበር፣ ካብ ንእሽትለኻ ከለኻ ነዚኦም ክመስል እየ፣ ከምዚ ክኸውን እየ ገለ ኣይሕስወልካን እየ። ማለት ኣብ ቴሌቪዥን ኮይነስ ኣይውርፀልካን እየ። ሕጂ ኮይነ በጋጣሚ ኣትየ ናብቲ ኣርቲ፣ በጋጣሚ ምስ ኣተኹ ምስ ረኣኹዎም ከምዚኦም ክኸውን ኢለ ማለት እዩ። ኣብኡ ኢኻ ሽዑ ከምኦም ክትከውን። እወ፣ እወ፣ ከምኡ እዩ። ብጣዕሚ ጽቡቕ። ትምህሮ ከዓ ስለ ደየለስ ባህስስ ለባም ኢና ንኸይድ። ቁርቲ ከ ኣየቕንኣኩም እንዲ ኣነ። እንታይ? ትምህርቲ ምህሮ። ዋ፣ ተቕንኣና እምበር። ከማኻ ደይኮናስ ንቐንእ። በቲ ሓደ ማለት እዩ። ብኣኻ ምህሮ። ዶክተር ዲኻ ትሓተኒ ዘለኻ እንታ ድራሪ? እሞ ክንደይ ደረጃ ትምህርተይ ክንደይ ናተይ? ቁፅሪ? ብግዜ ኣነ በዛ ዝፈልጣስ ካምፓስ ኣትየ። ከምዚኣ ናይ ፈጣጥ ዓርክናሽ። ኣንታ ኣላልካ ኣለካ ኣብ መንጎ መዛነ ይኾኑ። ጽቡቕ። ፈጣጥ መቸም ተዛራባይ ትፈልጦ እያ። መኪና ተታሒዝና ኣነ ባይተንቲ ነበረኒ። ኣንቲ ነይራሃና ንእሽትለይ መኪና ናተይስ ኣተሲና ደፊእና ደፋፊእና መቸም እሱ ሒዝዋ። ሕጂ ኣብዚ ናይ ኮሮና ግዜ ሰዓት ኣሕሊፍናስ ተታሒዝና። ሕጂ ሕጊ ኸ ኣሎ፣ ሕጊ ኸ ተኽብር ኣለካ። መቸም የቲናያ ንፅባሒቱ ኦርኒ ክመላ ኣሎ። ሕጂ ደረጃ ትምህርቱ ንዕድሚና ኣይፈትዋን እዩ ፈቲሓዊ። ኣይፈትዋን። ወላ ስኻ ማለት እዩ። ሕጂ እቶ ምስ በለ ኣነ ኣብ ልዕሊ ኣለኹ። ሕጂ ይሓተሎስ ደረጃ ትምህርቲ ኢሎስ ኣቤት ደረጃ ትምህርቲ እንታይ ኢልካኒ? ደረጃ ትምህርቲ ኣቤት ንዓይ ከዓ ጥምተኒ ኣሎ። ንገሮ በስ እንታይ ኢልካኒ? ኣታ ደረጃ ትምህርቲ ብለካ ኣለኹ ኢልዎስ 10 10 ክንደይ ኢልካንስ? 10 10 ፅሒፍዋ። ዕድመ ኢልዎስ ኣታ ዕድመ ኣቤት ዕድመ ብሎስ እንታይ ኢልካኒ? እንታይ ኢኻ ትብለኒ ዘለኻ ኢልዎስ ኣንታ ዕድመ ብለካ ኣለኹ ብሎስ 32 ግብራ 32 ክንደይ ኢልካኒ? እሱ ኸዓ 32 ኢሉ። ኣነ ሕጂ ኣብኡ ኮይነ ምዝራብ ጸልየ እሱ ኸይደስ ደገ ምስ ወፀና እንታይ ደኣ ብደረጃ ትምህርትን ዕድመንስ ባእባእታ ተቐይርካ ብሎ ኣታ ኣብታ ስትረስ ንዐና ኣስተውዒልካ። ሕጂ ትምህርትኻ በፂሕኻ ኢኻ ኣብቲ ኩሉ ድበፅሖስ በፂሕኻ ኣብቲ ኩሉ ድበፅሖኻ ይበፃሕኻን ሄኖክ ሓወይ። ዳዊት፣ ሕጂ ምሳኻ ብዛዕባ ናይ ዕድመ ከይንዛረብ ዕድል ዘይገበርክዎ ነገር በርዝደይ ክልተ ግዜ ንስኻ ሓሊፍካለይ። እወ በርዝደይ እወ። ሳርፕራይዝ ዝገበርካኒ። ያይ ኣነ ሽዑኡስ ዳዊት ማዕረ ክንድዚ ድዩ ዝፈትወኒ ንዓይ ሳርፕራይዝ ገይሩኒ ገይሩ። ወይ ንስኻ ኤቪደንስ ኢኻ ትሕዝ ነርካ ጭብጢ ምኾኑ። ንስእለኩም ነርና። ፈርቀ እንታይ ኮይኑ ኣሎ ኣብዚ ጉሩብ መሲልካ? ዕድመ ተልካስ መዓልቲ ናጽነት 31 ዓመት ገይራ። ገይራ ኣላ። ሰቦ ንስኹም ከዓ ካብ 25 ደይ ትነቓነቑ። ሕጂ ምስኣል ጥራይ ጽቡቕ ማለት እዩ። ሓቅኻ። ብዝኾነ ግን ከምዚ እቲ ናይ በል 31 በዓል ናጽነትና ኣብ ነብዕለሉ ዘለና እዚ ነካይዶ ዘለና ፕሮግራም ኣሎ። ኤርትራዊ ምዃንካ ብዘይ ዝኾነ ቃል ዓለም እንታይ ይስምዐካ? እወ እንታይ እዩ መሲልካ ሄኖክ፣ ኤርትራዊ ኮንካስ እንታይ ይስምዓካ? ዋ ዳዊት ኮንካስ እንታይ ይስምዓካ ትብለና። ኣነ ኢለ ኣነ ክብለካ ከለኹ ኩሉ ሰብ ምትእስሳር ኣለዎ ምስ ሃገር። ሃገር ቀላል ነገር ኣይኮነትን። ሃገር ተላ ኢና ንሕና ንህሉ ማለት እዩ። ስለ ዝሃለወት ኢና ዕድሚኣ ንቆፅረላ ዘለና ወይ ከዓ በዓላ ንገብረላ ዘለና። ስለ ዘላ ኢና ኣነ ንስኻ ንዕልል ዘለና። ሃገር ልዕሊ ኩሉ እዩ፣ ልዕሊ ሰልዲ፣ ልዕሊ ኩሉ እዩ። ኤርትራውነት ማለት ከዓ እንድዒ ኣብ ኣፍሪቃ ብኤርትራውነቱ ዘይሕበን ኤርትራዊ ኣሎ ኢለ ኣይኣምን ኣነ። ኣነ ወዲ 6 ዓመት ካብ ሜዳ መፅየ ይብለካ ኣለኹ። ወደይስ ወደይ ይብለካ ኣለኹ። እዚ ንእሽትለይ ወደይ ንዓይሲ ብኤርትራውነቱ ዝሕበን ውላድ እዩ ዘለኒ። ንዓይ ግደፎ እሞ ንኻልእ ሰብ ከዓ ከምኡ። ኤርትራውነት ከምዚ ኩሉ ነገር፣ ኤርትራውነት ማለት እንታይ እሞ ከምዚ ኣብ ውሽጥና ኩርዓት ኣለና፣ ኣብ ውሽጥና ሓበን ኣለና፣ ዘይተሰዓርነት ኣሎ ኣብ ውሽጥና እየ ነግረካ ዘለኹ። ከምዚ ኖርማል ከማን ከይመስለካ ስቕ ኢሉ ኣብ ውሽጥና ዝኣተወ ነገር ኣሎ፣ ዝተሰርሐ እዩ። ብሽግር ደይሰዓር፣ ንሓዉ ዘፍቅር፣ ሕብረተሰቡ ዘፍቅር፣ ቤተሰቡ ዘፍቅር። ጎረባብትና ርእዮም ንሓዎም ዘየልዕሉ እኮ እዮም። ንሕና ግን ከምኡ ይኮና ተለና ተማቒልና ንበልዕ። ኤርትራውነት ማለት ኩሉ እቲ ኣባይ ትሪኦ ነገር ናይ ኤርትራውነት ባህሪ እዩ። ጥልያን ኣይኮንኩን ወይ ከዓ ዩጋንዳዊ ኣይኮንኩን፣ ኣነ ኤርትራዊ እየ። እቲ ናይ ኤርትራዊ ናይ ኩሉ ባህሪ ድማ ምሳይ ኣሎ ማለት እዩ። ስለዚ ኤርትራውነት ከምዚ ብቃላት ከማን ዝግለጽ ኣይመስለንን። ርኢ ኣለኹ ክትብሎም ዝደለኻ ነገራት ክንዲ ምንታይ እዮም ኣሸገርቲ ዘለዉ። ሕጂ ኣነ ንስኻን ከነዕልል ዝገበሩና ሲ ሰማእታት ኣለዉ። ማሲ ዕድሜኦም ከፊሎም ንዓባረዮም ክሳብ ሕጂ እዮም ዝጋደሉ ዘለዉ። ከነብርዮም እኮ እዩ ዝግባኣና ንሕና። ግን ሃገር ተሰኪሞም ክሳብ ሕጂ ይኸዱ ኣለዉ። ኣሪጎም፣ ሓሚሞም፣ ደኺምና ከይበሉ። ካልእ ዝኾነ ሰብ ክዛረብ ይኽእል እዩ። ግን ኣብ ውሽጢ ኣቲኻ እንተሪኢኻዮ ስምዒትካ ዝትንክፍ ነገራት ኣሎ። ሕሰቦ፣ ኣነ ንስኻን ኣብዚ ኮፍ ኢልና ኣለና። ኣብ ዶባት ግን ክንደይ መንእሰይ ኣሎ፣ ክንደይ ዓበይቲ ሰባት ኣሎ። ነዛ ናጽነት እዚኣ ንምሕላው እዩ። ግዜኦም፣ ጉልበቶም፣ ናብሮኦም፣ ኩሉ ነገር ከፊሎም ኣብ ዶባት ተሓጺሮም ኣለዉ። ብዓቢኡ ህይወቶም። ልዕሊ ኩሉ ህይወቶም። ነዛ ናጽነት እዚኣ ንምዕቃብ ከባቢ 20,000 መናእሰይ ተኸፊሉ እዩ። የሕዋትና ማለት እዩ። ነዛ ናጽነት እዚኣ ንምምጻእኻ ልዕሊ 60,000፣ ልዕሊ 70,000 ተኸፊሉ እዩ። መዓት ስንኩላን። ኣብዚ ሃገር እዚ ቀሊል ደም ኣይኮነን። ንሃገሩን ንመሬቱን ንናጽነቱን ዝተጋደለ ቀሊል ኣይኮነን። ወዲ ስዉእ ዝተሰወኣላ ሃገር እያ እዚኣ። ስለዚ ናጽነት ማለት ብኸምኡ ተለኪዕናዮ ዝሓሸ እዩ። ናጽነት ብኸምኡ ተለኪዕናዮ። ሃገር ኣይትቑርመም፣ ኣይትሽርመም፣ ሃገር ናይ ኤርትራውያን እያ። እዛ ኤርትራ እዚኣ ናይ ኤርትራውያን እያ። በርከ ብቕልጽሞም፣ ብሓይሎም፣ ብጻዕሮም፣ ብዘይ ዝኾነ ደገፍ ናጽነት ደምጽኡ ኣያታትና ደው ኢሎም ኣለዉ። ኣብዚ ኣለዉ። ኣይዛረቡን ይኾኑ ይኽእሉ እዮም። ኣነ ቁርቁሩብ ዝገርመኒ ነገር፣ ኣይዛረቡን ይኾኑ ይኽእሉ እዮም። ከምዚ ጌርና፣ ከምዚ ጌርና፣ ከምዚ ጌርና። ሓደ መዓልቲ ግን ዝገበርዎ ምስ ሰማዕና ንሕና ክንፈርሕ ኢና። ከምኡስ ንኽእሎ ዲና ክንብል ኢና ማለት እዩ። ስለዚ ኣነ ብዙሕ ብዙሕ ክብሎ ዝደሊ ነገር ኣሎ፣ ግን ናጽነት ኤርትራ ማለት ቀሊል ነገር ኣይኮነን። ቀሊል ነገር ኣይኮነን። ከምዚ ገዛ ትሰርሖ፣ ትልቕልቖ፣ ድሌትካ ሕብሪ ትገብረሉ፣ በቲ ኩርናዕ ልቺ ትገብረሉ ገለ ኣይኮነን። ኣብቲኣ ልቺ ትገብር ብፍቓድ ናይ ህዝቢ ኤርትራ እዩ። ስቕ ኢሉ ኣይኮነን ማለት እዩ። ናጽነት ቀሊል ነገር ኣይኮነን። ስለዚ ርሑስ በዓል ናጽነት ንኩሉ ህዝቢ ኤርትራ፣ ንኩሉ ህዝቢ ኤርትራን ብኤርትራ ዝሓምም ሰብን ማለት እዩ። Thank you, thank you ዳዊት ሓወይ። ንዕኡ እዩ እቲ ዝኸበደ። ከምዚ ኣነ ከም ነዚ ክትዕልሎ ዝጸናሕካ ዝገርመኒ ነገር፣ ታሪኽ ብገለ ክትሰምዕ ከለኻ ናይ ሓደ ገለስ ጽንጽዋይ ድዩ ማለት ሲ at some point ወዲ ሰብ ከ ክንድኡ ይኽእል ድዩ ገለ ትብል። ንሱ እቲ በዓል ታሪኽ ረኺብካ ክትዕልሎ ኣብ ትፍትን እዋን ብገለ ኣጋጣሚ ገለ ከዓ ወላ ሓንቲ ከም ደየበርከተ ገለ እዩ ንሱ ዝፈልጥ። ሕጂ እሲ እቲ ናይ ኤርትራውነት ከዓ ድገርም። ኣነ ሕጂ እንታይ ምስልካ ነግረካ፣ ኣብ ግዜ ንእስነትካ ብዙሕ ዘይርድኡካ ነገራት ክኸውን ይኽእል እዩ። ሕጂ ብዛዕባ ክስቶ ብዛዕባ ገለ ኣይኮንኩን ዝዛረበካ ዘለኹ፣ ኣነ ስምዒት እየ ዝገልጽ ዘለኹ ናተይ። ኣብ ግዜ ንእስነትካ ዘይርድኡካ ነገር ቁሩብ እንዳዓበኻ ክትከይድ ከለኻ እንዳለበምካ ግን እቶም መናድቕ እንዳተረድኡካ እዮም ዝመፁ። ኣይዛረቡን እዮም። ንዓይ ዘዕበየኒ ዓቢ ተጋዳላይ እዩ። ንዓይ ዘዕበየኒ ማለት እዩ። ኣሕዋተይ ዝወለደለይ ኣቦ እዩ ማለት እዩ። ብዛዕባ ዝገበሮ ነገር የዕልለኒ ኢልካዮ ፈጺሙ ይዕልለካን እዩ። የዕሩኽቱ ምስ መጹ ከተዕልሎ ከለኻ ግን እዚ ምሳይ እዚ መኣዲ ዝበልዕስ ከምኡ ዝገበረ እዩ ትብል። ብዙሕ ግዜ ይዕልለካ ነይረ ብዛዕባ እቲ ሰብኣይ። ዘደንቐካ ታሪኽ ዝተሰከሙ እዮም። ብልቢ እየ ዝነግረካ ዘለኹ። ጎረቤትና ኣላ፣ በጋጣሚ ኣነ ምስኦም ስለ ዘለኹ ማለት እዩ። ጎረቤትና ኣላ ስንክልቲ፣ ኣይትትስእን ኣብ ዓራት፣ እስኩጆታት ድመልኣ እዩ። ልዕሊ 27 ግዜ ጥይት ዳኣተዋ እዩ። ዝተወገአት እየ ድብለካ ዘለኹ። እስኩጆ ገለ ኣይኮንኩን ነግረካ ዘለኹ። ንመጀመርታ ግዜ ኣብ ውግእ ቢዘን ንሳ ዝደየበት ጓል እየ ድብለካ ዘለኹ። ገለ ዓይነት ተባዕ ጓል። እዚኤን እየን ነዚ ናጽነት እዚ ዝምጽኤንኦ። በዚኤን፣ ሶሪ፣ ማለት ዋጋ ደለዎም ሰባት እዮም። ምሻለካ ከምዚ ከፊኡ ተተባህለ ሄኖክ ሓንቲ ሕቶ ክሓተካ እየ። ዕድሜኻ ሙሉእ ገዲፍካስ ንሃገር ኣወፊ ተድብለካ ምገበርካ ዶ? ኣነ ኣይምገበርኩን፣ ኣይምኸኣልኩን። ኣነ ንባዕለይስ ኣይምገበርኩን። ከምኡ ዝገበሩ እዮም እዚኦም። ምስጋና እዩ ዝግብኦም። ስለዚ እንቋዕ ነዚ ኣምጻኹምልና፣ እንቋዕ ከኣ ብህይወት መጻኹም። እቶም ዝተረፉ ኣምላኽ ይቀበሎም። እስኹም ከኣ ከይኣረግኩም ከለኹምሲ ታሪኽኩም ንገሩና። ከይተኣለኹም ከለኹምሲ ታሪኽኩም ንገሩና ጥራይ እየ ድብል ኣነ። ንኹሉ ህዝቢ ኤርትራ ድማ ምናልባት ክጽልመት ይኽእል እዩ፣ ቁሩብ ጸልማት ክህሉ ይኽእል እዩ፣ ብርሃን ከም ዘሎ ግን ርግጸኛ እየ። ብዝኾነ፣ ዕድመ ኣኽቢርካ ኣብዚ፣ ኣብ ብሩኽ ቲቪ፣ ኣብ ብሩኽ ሾው መጺኻ ናይ መበል 31 በዓል ናጽነትና ተሳታፊ ምዃንካ ዳመስገንኩ ዳዊት ሓወይ፣ ካብ ብሩኽ ቲቪ ዝመጸትካ ህያብ እየ ክህበካ። እሺ። እዚኣ ንሓውኻ ዳዊት ሃቦ እዮም ኢሎምኒ፣ ግን ገንጽላ ኣብዚኣ። ባንዴራ ኤርትራ እዩ። ካብ ኩርዓተይ እታ ተዕልላ ጸናሕካ። ዋ፣ ዋ፣ ዝኾነ ኸኣ ማሲ፣ ቴንክ ዩ፣ ብጣዕሚ ቴንክ ዩ። ቴንክ ዩ። ብጣዕሚ የመስግን። ናይ ብልበ፣ ምሻሎ፣ ከምዚ ልዕሊ ገንዘብ እዩ እዚ፣ ምሻሎ። ባይ ዘ ወይ፣ ከምዚ ብዛዕባ ታሪኽ ህይወትካ ምዕላል ገለ፣ ኣብ ካልእ ግዜ ገለ ንገልጾ ንኽእል ኢና፣ ምሻሎ። ኣነ ኣትሊስት ነቲ ፋዘርሲ በቲ ጎኒ ይገብረሉ። ናይስ። ነዚኣ ክብል እንዲ ተሰዊኡ። ስለዚ በቲ ጎኒ ይገብረሉ። ቴንክ ዩ፣ ብጣዕሚ እየ ዘመስግን። ዳዊት ሓወይ። ቁሩብ ስምዒተይ ተንኪፍካኒ። ሶሪ። ካልእ ተጸብየ ነይረ። ቴንክ ዩ። ዳዊት። ቴንክ ዩ። ቴንክ ዩ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉና ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘቡ ዘለኹም ብሩኽ ቲቪ፣ ኣብ ብሩኽ ቲቪ ብሩኽ ሾው ብምኽንያት መበል 31 በዓል ናጽነት ኢና ነኽብር ዘለና። ምስ ዝተፈላለዩ ስነ ጥበባውያን ሓጺር ጻንሖት እንዳገበርኩ እየ። ኩሉ ግዜ ምርጫና ብሩኽ ቲቪ ይኹን። ሰናይ ጻንሖት። ክምክር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ዘማም ሓወይ። ሰላም፣ ሄኖክ። ደሓን ዶ? ከመይ? ከመይ ቀኒና? የለ፣ ደሓን። ሶሪ። ጽቡቕ። እንኳዕ ኣብቅዓና ዝዓርከይ። ኣሜን፣ ኣሜን። እንኳዕ ናብ መበል 31 በዓል ናጽነትና ኣብቅዓና ኣሜን፣ ዝዓርከይ። ኣሜን፣ ኣሜን ዝዓርከይ። ሕቶ ኣላትኒ። ኣራይ፣ ሓንቲ ሕቶ ሓተከ፣ እሳ ድሕሪ መሊስካያ መጽሓፍ ክሽልመካ እየ ዘማም ሓወይ። እሺ፣ ጽቡቕ። ጽቡቕ። ሃገራዊት መዝሙር ኤርትራ ዝገጠመ ገጣሚ መን ይበሃል? ሃገራዊት መዝሙር ኤርትራ ዝገጠመ ገጣሚ፣ ክቡር ስነ ጥበባዊ ሰለሙን ጸሃየ ዶ ይኸውን? ምሉእ መልሲ። ዋ፣ ቴንክ ዩ፣ ቴንክ ዩ። ዋ። ነዚ ገጣሚ ናይ ዮሃና ዕድል ክበካ፣ ኣንብባ እሞ መን እያ ትብል ቅድም? ኣፍቂረ ታሪኽን ፍርያትን ስነ ጥበበኛ እስቲፋኖስ ኣብርሃም ዘማች ብግርማይ ተኽለ ጓዕዳድ። ዋው፣ ቴንክ ዩ። ብጣዕሚ ጽቡቕ። በዚ ኣጋጣሚ ናይ ዮሃና ዕድል ክበካ። ብቐዳምነት ንመላእ ህዝቢ ኤርትራን ክቡራት መራሕቲ ኤርትራ፣ ከምኡውን ንሓይልታት ምክልኻል ኤርትራ፣ ከምኡውን ንመላእ ስድራ ቤተይን ፈተውተይን መሳርሕተይ ኣርቲስት፣ ብሓፈሻ ንሙሉእ ህዝቢ ኤርትራ እንቋዕ ናብዚ ክቡር በዓል ናጽነት ኤርትራ ኣብቅዓኩም፣ ኣብቅዓና ዝደሊ። ቴንክ ዩ። ኣነ ሄኖክ ሓወይ። እሺ። ራሴ። ቻው። ክምክር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ደጊመ ደጋጊመ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው እናበልና ነካይዶ ዘለና ፕሮግራም እዩ። ዮሃና እንቋዕ ናብ መበል 31 በዓል ናጽነትና ኣብቅዓና እንዳበልና፣ ከም መቐጸልታ እዚ ንከታተሎ ዘለና ፕሮግራም ሕጂ ድማ ምስ ዓቢ ገዲም ፍቱው ዝኾነ ስነ ጥበባዊ እያሱ ተስፉሁነይ፣ ወዲ ተስፉሁነይ እየ ዘለኹ። ወዲ ተስፉሁነይ፣ እንቋዕ ኣብቅዓና። የሕቢሩ፣ እንቋዕ ኣብቅዓና። ሰላም ድዩ? ኩሉ ሰላም እዩ። ከመይ ኣሎ ምድላዋት ናይ ጉንበት? ናይ ጉንበት ምድላዋት ብጣዕሚ ጽቡቕ ኣሎ። ርሑስ በዓል ናጽነት። Thank you። ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ምስ ሓይልታት ምክልኻሉ እንኳዕ ናብ መበል 31 ዓመት ናጽነትና ብሰላም ኣብቅዓና። ኣሕቢሩ፣ thank you። እስከ ደሓን ከም ፈለሚ ዕላልና ክኾነና። 24 ጉንበት እታ መዓልቲ ናጽነት ሲ ንዓኻ ከመይ እያ? ከመይ ጦብላሕታ ኣለዋ? ጦብላሕታ ኣለዋ። ምኽንያቱ እቲ ግዜ እቲ ንሕና መናእሰይ ኢና ነርና። እዋ። ደቂ 18፣ 19 ዓመት ኢና ነርና። እዋ። ኣብቲ ግዜ እቲ ናይ ሻዕብያ ረድዮ ምስማዕ ጀሚርና፣ ክራር ምህራም ጀሚርና። እዋ። ሳንታኣና ስለ ንምሃር ዝነበርና ኣብቲ ግዜ እቲ ስለ ዝምሃር ዝነበርኩ ሸበድበድ ክብሉ ከለዉ እቶም ወተሃደራት ናይ ደርጊ ብፍላይ ኔቪ እዋ። ንሪኦም ነርና ኣብቲ ግዜ እቲ። ሽዑ እታ ዓርቢ መዓልቲ እያ ሻዕብያ ትኣቱ ዘላ። እዋ። እምበር ብጣዕሚ ጦብላሕታ ገብረለይ እዩ። ኣብቲ ግዜ እቲ ዝድረፍ ዝነበረ ደርፍታት፣ እቶም ወተሃደራት ናብዝን ናብዝን ክብሉ፣ ማዕረ ዓዲ ነፋስ መጺኦም ሲ የህነው ከረን ይብሉና ነይሮም። ልቦም እዩ ጠፊኡ ነይሩ ኣብቲ ግዜ እቲ። ስለዚ ብጣዕሚ ብጣዕሚ ጦብላሕታ ኣለኒ። ተዘክሮ እዩ ዘለካ ማለት እዩ። እወ። ናጽነት ከ ንዓኻ እንታይ እያ? ናጽነት ንዓይ ደኣ ብርሃን። ብጣዕሚ ጽቡቕ። ኣብቲ ሞያ ንቀሊል ግዜ ገበርካን ከም ዝትዕለን ዘለኻ ከኣኒ፣ ካብቲ ግዜ እቲ ሒዝካ ኢኻ እቲ ክራር፣ ወዲ ክራር ምሳኻ ዝዓበየት እያ። እቲ ተጋዳላይ ዝበሃል ከኣ ናጽነት ጥራይ ኣይኮነን ሒዝልና መጺኡ። ሓደ ኢንዳስትሪ ናይ ስነ ጥበብ እውን ሲ ኣብ ሜዳ ኮይኖም ዝሃነጽዎስ ዓቢ ትካል ክንብሎ ንኽእል ሓደ ኢንዳስትሪ ሒዞምልና እዮም መጺኦም። ከመይ ትገልጾ እቲ ሰውራዊ ፍርያት ናይ ስነ ጥበብ? ብጣዕሚ ጽቡቕ እንድዩ። ካብኦም ተበጊስና ኢና ሕጂ ንሕና ኣብዚ ደረጃ እዚ በጺሕና ዘለና። ብፍላይ ኣነ ድማ ክራር ክሃርም ወይ ናብ ስነ ጥበብ ክኣቱ ዝደፋፍአኒ ብሓፍተይ ማለት እዩ። ተበርህን በረኸትን ቀደም ደርፉ ነይሮም ኣብ ሜዳ ከለዉ። እወ። ተምሃሩ ደቀይ ተምሃሩ እየ ንሓዋሩ ከማይ ከይትኾኑ እንዳበሉ ክልቲኦም እናተቐባበሉ ክደርፉ ከለዉ ይምሰጥ ነይሩ። ምኽንያቱ እቲ ግዜ እቲ ከም ዝበልኩኻ ኮቴት ኢና መናእሰይ ኢና ዘለና። ናይ ሻዕብያ ደርፍታት ጥራሕ ኢና ተሓቢእና ንሰምዕ ነይርና። ካብ ሽዑ ድማ ንዓይ እቲ ናይ ስነ ጥበብ ኣትዩኒ። ብፍላይ ናይ በረኸት መንግስተኣብ ናብኡ ክዝንብል ዝኸኣልኩ ብኸምኡ እዩ። ካብቶም ዝጸለዉኻ ስነ ጥበባዊ ሓደ እዩ ማለት እዩ። እወ። ስነ ጥበባዊ ስራሕ ብሓንሳብ ሰሪሕኩም ትፈልጡ ዲኹም ኣብዚ ሰዓት እዚ? ኣይሰራሕናን። ኣነ ሓንቲ ደርፊ ሰሪሐሉ ብ 2014 ገላ በንበላይ ትብል። ኣብዚኣ ኣላ ከማን እታ ፖስተር። ገላ በንበላይ ማለት ዘይደክም ፈረስ ማለት እዩ። ባህርሲ ኣይደክምን እዩ። በረኸት መንግስተኣብ ምስ ተበርህ ደሪፉ እኮ እዩ ኣብ መበል 30 ዓመት ናጽነት ከዓ ምሳይ ደሪፉ። ናይ ክልተ ወለዶ ድልድል ዘራኸበ ሰብኣይ እዩ። ስለዚ ብኸመይ እየ ገላ በንበላይ ኢለ ኣነ ደሪፈሉ ንበረኸት። ብጣዕሚ ጽቡቕ። ተበርህ ክንደይ ዓመተ ምህረት እያ ትስለፍ ዘላ? ኣብ 1974 ኣነ ወዲ 2 ዓመት ከለኹ ንሳ ንሜዳ ወጽያ። እቲ ስነ ጥበባዊ ስራሓታ ኣብ ሜዳ ኮይና ትሰርሖ ዝነበረት ገለ ብምንታይ ትሰምዖ ነርካ ሽዑ እስኻ? ዳርጋ ኣነ ቆልዓ እንድየ ነይረ ኣብቲ ግዜ እቲ። እወ። በዓል መምህር ኣስረስ ተሰማ እዮም ከዓ ንተበርህ ሰሪሖማ። ኣብ ማትኣ ከላ እያ እዚ ኩሉ ደርፍታት ሰሪሓቶ። እቲ ገዛና ዓቢ ህድሞ ትኳን ቁንጭ መሊኡ ኢላ ኣዲስ ኣበባ ምስ ደረፈት፣ ሽዑ እያ ሽዑ፣ እንታይ ኢኻ ትብሎ ወሲዳ እያ ደርሶ መርሶ ናይ ሽወደን ትኬት እወ። በፂሕዋ ተዓዊታ እያ። ክንዲ ሽዑ ትምለስ እያ 74 ብወፃኢ ጌራ ንሜዳ ኣትያ። ኣሰላልፋኣ ከም ዝመስል ናይ ተበርህ። ብጣዕሚ ጽቡቕ። ሽዑ እቲ ፍርያት ናይ ስነ ጥበብ ከምቲ ትዕለን ዘለኻ ከኣ ተሓቢእኻዮ ከኣ ኣብቲ ግዜ ሬድዮ ምስማዕ ድዩ ገለ መለ ከኣ። ሽዑኡ እንታይ መስለካ ዋሪ ሓወይ? እወ። ኣዴና ሓፍትኹም ኣላትኩም እያ ትብለና ነይራ። ብዕላል ጥራሕ ኢና ንሰምዕ ነርና። ደሓር ግን እንዳጎበዝና ክንመጽእ ከለና ከም ዝበልኩኻ ኣብ ፖለቲካ ኣቲና ኣብ ክራር ምሽ ኣለካ ዘንቢልና ኮታ ደሓር ኢና ንሰምዕ ማለት እዩ። ናይ ተበርህሲ ምስ በረኸት ኮይና ብፍላይ ክትደርፎ ከላ ዝተምሃሩ ደቂ ተምሃሩ እየ ዝብል ሽዑታት ግዜ እንዳሰማዕና እንዳሰማዕና ብኸምኡ ከዓ ሰሪፅና ኣነ እቲ ስነ ጥበብ ኣብ ከም ደረጃ በፂሐ። ብኸምኡ እየ ከዓ ናይ ተበርህ ክደግም ኣይክእልን ኣነ። ብኸምኡ እየ ናብ በረኸት መንግስተኣብ ዘንቢለ ዝብለካ ዘለኹ። ብጣዕሚ ጽቡቕ። ዳሕራይ ካብ ናጽነት ኮይኑ ተበርህ ካብ ሜዳ ምስ ኣተወት ከመይ ተቐቢላትካ? ክራር ድዩ ገለ ሒዝካ ምስ ጸናሕካያሲ? መጀመርያ ሓፍታ ነይራታ በዲ ኣልጋነሽ ትበሃል ኣብዚ እንዳ ማርያም። ኣብኡ ኣትያ እንዳተቆነነት እያ ጸኒሓትኒ ንዓይ መጀመርያ ዝረኣኹላ። ተረዲኻኒ? ደሓር ንገዛና መጽያ፣ እንታይ ደኣ እዚ ኩሉ ሰብ ቀጢኑ ደኣ፣ ረጒዱ ደኣ፣ ስለምንታይ ኢኹም ንስኹም ቀጢንኩም ኢላትና። ሽዑ እተን ገዛውትና ሓድሽ ዓዲ ብሩኽ እዩ ከምዚ ትሪኦ፣ ኩለን ተኣኻኺበን በጊዕ ገዚኣትልና ሽዑ። በጊዕ ገዚኣትልና፣ እቲ በጊዕ ተሰሪሑ ብልዑ ኢላትና። ጸጊብና፣ ብልዑ ኢላ ማንካ ኣውጺኣ ብሓይሊ። እሞ ጸጊብና እንዲና ትብልናያ ብልዑ፣ ምኽንያቱ እዚ ኩሉ ሰብ ረጒዱ፣ ንስኻትኩም ቀጢንኩም ስለ ዘይትበልዑ ዘለኹም ኢኹም ኢላትና ዝከረኒ። ኣብቲ ግዜ 92 ፌስቲቫል ናይ ኤክስፖ ነይሩ። ሒዛትኒ እያ ከይዳ። ካምቻ እየ ገይረ ነይረ፣ ሲልቨር ዝብላ ጃኬት ነይረ ሽዑ በዚ። ኣብ ሓደ እንዳ ቦቲክ እትው ኢላ፣ ክንደይ እዩ እዚ ኢላቶ፣ 120። ኣውርዶ። ክቡር እዩ። እወ፣ ኣውርዶ ኢላቶ ወሪዳዋ። 120 እወ። ብዙሕ እዩ። ብጣዕሚ። ሕጂ ምስ ኣውረዳ፣ ኣነ ተበርህ ተስፋሁነ ይበሃል። 90 ቅርሺ ክትበኒ ኢኻ ትብሎ። ንሱ ከዓ ኣጋጣሚ ፈልጣ ጸኒሑ ሕራይ ኢልዋ። ከዲናትኒ። ንእሽተይ ተስፉኒ ማሚ እኮ ኢላትኒ። ሽዑ እያ ማለትሲ፣ ሽዑ ንሕና ሃረምቲ ምዃና ኣይንፈልጥን ኢና። ወዲ ሊቀ እዩ ብዓሰብ ተቐቢልዋ። ምስ ተሃሩ ምስማዕ ስለ ዝኣበያ ከዓ መንግስቲ ከዓ ኣብዚ ደቀምሓረ ገዛ ሂብዋ ነይሩ ማለት እዩ፣ ባር። ብኸምኡ እንዳሰርሐት ከላ ከዓ ብሓደጋ መኪና ኣብ 2007 ሰዊኣ። ኦኬ፣ ብጣዕሚ ጽቡቕ። ዳሕራይ ሽዑ ትሕግዘካ ነይራ ዶ ኸ? ወላ ሓንቲ ትሕግዘኒ እያ። ማለትሲ ሱቕ ኢላ ኣነ ክራር ጥራሕ ኣስምዓ፣ ኣጆኻ ንእሽተይ ተስፉኒ እያ ትብለኒ ነይራ። ህረም ጥራሕ እብል ሱቕ ኢላ ኣነ ዝሃርም ናይ በዓል በረ ወዲ ትኹል ናይ በዓል በረኻት እየ ዝሃርም። ብኸምኡ እየ ዘስምዓ ነይረ። ጽቡቕ። ኣብቲ ጽልዋታት ናይ ስነ ጥበብ ከ ማለትሲ ከምቲ ክትብሎ ጽናሕካ ናይ በሃር ዶክተር ዓቢ ስነ ጥበባዊ በረኸት መንግስተኣብ ገለ ጽልዋታት ኣለዉ። እቶም ናይ ሜዳ ደርፍታት ትደግም ገለ ነርካ ዶ ብቲ ሰዓት? ይደግም ነይረ ብጣዕሚ። ብሙሉእ ኢና ንደግሞ ነርና። ካብቲ ንደግሞ ዝነበርና ድማ ቁሩብ ከስምዓካ። ጽቡቕ። መጀመርያ ናጽነት ምስ ኣተው ንደርፎ ዝነበርና ደርፍታት ማለት እዩ። ብጣዕሚ ጽቡቕ። ናይ በዓል ወዲ ትኹል፣ ናይ በዓል በረኸት ንእሽተይ ትንክፍ ትንክፍ ከብለልካ። ጽቡቕ፣ ሕራይ። ዓሉሉላ፣ ዓሉሉላ፣ ዓሉሉሉ፣ ዓሉሉሉ፣ ኣስመራ ኣቲኹም ይከኣሉ ኸደ ንኸበሳ፣ ዝተረፈት ሩባ ክሕውሳ፣ ዝሓንጸጾ ዘይገብረሉ ጣዕሳ፣ ዕው ዝድራሩ ወዲ ኣንበሳ። ንገሊኣ እግራ ዝመልዓሳ፣ ንገሊኣ ግንባራ ዘፍሰሳ፣ ፈቐድኡ ዛሕዚሕዎ ርእሳ፣ ዛሕዚሕዎ ርእሳ፣ ዛሕዚሕዎ ርእሳ። እዚኢታት ዝድረፍ ነይሩ ኣብቲ ግዜ እቲ። ናይ በዓል ታረቀ ተስፋሂወት ናጽነት መጽያ ናጽነት፣ ናይ በዓል ፍጹም ዮሃንስ መርሓባ ኢለኪ 91፣ ናይ በዓል ልኡል ፍስሃየ ኣውሊዔ ባንዲራና ዝብል እዚኢታት ድረፍ ነይሩ ኣብቲ ግዜ እቲ። 92 ድማ በረኸት እዛ ንሕና ሃገር ትብል ደርፊ ምስ ኣውፅአ፣ ንሳ ከዓ ብጣዕሚ ፅቡቅ እያ ተሰሚዓ እታ ደርፊ እቲኣ። ንሕና ሃገር፣ ኣንሕና ኣልወጠን። We are the nation. ዕልልታ፣ ዕልልታ፣ ዕልልታ። ኣብ ኣኽራን እምባታት፣ ኣብ ከተማታት ስንጭሮታት፣ ከተማታት ዓድታት፣ ገጠራት ቁሸታት። ዕልልታ ንሕና፣ ንሕና። ተንበልብል ባንዴራ ኣብ ሰማይ ኤሪትራ፣ እዛ ሰንደቕ ዕላማ ኤሪትራዊት ኣርማ ኮይና ከም ዓለማ። ንሕና ሃገር፣ ንሕና ሃገር፣ ንሕና ሃገር፣ ንሕና ምድሪ፣ ንሕና መርከብ፣ ንሕና ባሕሪ፣ ንሕና ቀለም፣ ንሕና ሕብሪ፣ ንሕና ታሪኽ፣ ንሕና ዝኽሪ። ዘይትጠፍእ ለይቲ ኸውታ ተሰንዩ ብዕልልታ ዝደመቐ ናብ ወጋሕታ ናይ ሃገረይ ናጽነታ፣ ናይ ኤሪትራ ናጽነታ። ንሕና ሃገር፣ ንሕና ምድሪ፣ ንሕና መርከብ፣ ንሕና ባሕሪ፣ ንሕና ታሪኽ፣ ንሕና ዝኽሪ፣ ንሕና ታሪኽ፣ ንሕና ዝኽሪ፣ ንሕና ታሪኽ፣ ንሕና ዝኽሪ፣ ንሕና። ከምዚታት ከዓ እናተባህለ ዝድረፍ ነይሩ። ናይስ፣ ብጣዕሚ ጥዑም፣ ጽቡቕ ኣቀራርባ እዩ። ናብታ ኸ እቲ ጉዕዞ ናይ ምክልኻል ገለ ኸ ኣብ ክንደይ ዓመተ ምህረት ኢኻ ትወርዶ? ኣብ መጀመርያ እንዳ ዜግነት እዩ ነይረ። 91 ስለ ትምህርቲ ዝወዳእኹ፣ ኣብ 92 ናይ ሪፈረንደም ነካይድ ነርና ጎስጓሳት። ንመዘከርታ ኢለ ዝሓዝክዋ ከማን ወረቐት ኣላ ንክገርመካ። እዚኣ ነይራ እታ መድመፂት ወረቐት። ኣይፋል እወ ትብል ናጽነት። እዚ እንዳስተምሃርና ኢና ሕጂ ነቲ ሰብ ጎስጓስ ንገብረሉ ነርና። ንመዘከርታ ንደቀይ ኢለ እዚኣ ሒዘያ። ብጣዕሚ ጽቡቕ። ኣነ ንባዕለይ ርእየ ኣይፈልጥን እየ። ንመጀመርታ ግዜ ሕጂ ተርእየኒ ኣለኻ። 92 ሽዑ እንታይ ንገብር ነርና? ጎስጓስ ንገብር ነርና። እዚኣ እንዳ ጓሓፍ፣ እዚኣ ኣብ ሳንዱቕ እንዳበልና ነቲ ህዝቢ። እዛ ቀያሕ እንዳ ጓሓፍ ትኣቱ። እንዳ ጓሓፍ ትኣቱ። እቲኣ ኸዓ እወ ንናጽነት ማለት እዩ። 99.8 ኢና ኸዓ ኣድሚጽና። ብራቮ። እወ፣ ሕጂ ኣብኡ እየ እዚ ኣገልግሎት እየ ወዲኤ እንዳ ዜግነት፣ እወ። 94 ከምቲ ኩሉ ሰብ ዝኸደ ታዕሊም ክንወስድ ንሳዋ ወሪድና ማለት እዩ። ቀዳማይ ዙርያ። ቀዳማይ ዙርያ። እቶም ዝያዳ ኣብዚ ዘገልገልና ይዝከረኒ ፕረዚደንት ኢሳያስ ኣብ ካፒቶል ኣኼባ ገይርልና፣ እቶም ዝያዳ ዘገልገልኩም ክክፈሉ ኢኹም ተባሂልና፣ 6600 ተዋሂብና። ብዙሕ ድዩ ሽዑ ኣብቲ ግዜ? ብጣዕሚ። 94 ንሳዋ ወሪድና ከም ሰብና። ተዓሊምና ምስ መጻና ድማ ኣብ 98 ከዓ ወራር ወያነ ምጀመረ ከዓ ከቲትና ማለት እዩ። ኣብኡ ኸ ኣብቲ ናይ ሳዋ ግዜ ደኣተኹምሉ ኸ ነይሩ ድዩ እቲ ስነ ጥበባዊ ስራሓት? ነይሩ፣ ነይሩ። ነይሩ ብጣዕሚ። ሽዑ እንዲና ደኣ ሕጂ ሲ ሽዑ ኢና ተሳሒልና። እቲ መጀር ዝበሃል ገለ መለሲ ሽዑ ኢና እናፈለጥናዮ መጺና። እምበር ባሁር ኢና ንሃርም ነይሩ፣ ባሁር እዩ ነይሩ። እምበር ኣነ፣ ቴድሮስ ሓጎስ፣ ሳዋ ሽኮር፣ ኣብ ሓንቲ ጋንታ ኢና ነይርና። በዓል ታደሰ ኤሜሪካ፣ በዓል ኣወክላ፣ ካልኦት ከማን ዝረሳዕኹም ህልዉ ብሓንሳእ ኢና። በዓል ሞሞና ገለ ከምዚ በዓል ሞሞና ኣብ ቀዳማይ ድዮም ካልኣይ ሳልሳይ ብርጌድ እዮም ነይሮም። በዓል ወዲ ትካቦ ገለ። ንሕና ኣብ ካልኣይ ብርጌድ ኢና ነይርና። ሽዑ ጽቡቕ ንጥፈታት ናይ ባህሊ ንገብር ነይርና። ሽዑ ንመጀመርያ ግዜ ምፍለልያ ኣስመራ ናብ ሳዋ ትብል ደርፊ እየ ወፂኤ። ኣስማዕካ ክእል እየ። ብጣዕሚ ጽቡቕ። መዓት ኢኹም ትቕድሑ። ብጣዕሚ። 1994 ማለት እዩ እዚ። ምፍልላይ ኣስመራ ናብ ሳዋ፣ ምፍልላይ ኣስመራ ናብ ሳዋ፣ ፍቕሪ ከይትጋገ ሓድራ በልዋ፣ ስጋብ ዝምለስ ኣጸናንዕዋ፣ ስጋብ ዝመጽእ ኣጸናንዕዋ። ምፍልላይና ኣዝየ ሓዚነ፣ ምፍልላይና ኣዝየ ሓዚነ፣ እንታይ እሞ ክገብር ጉዳይ ሃገር ካብ ኮነ፣ ልበይ ምሳኺ ነብሰይ ሳዋ ኾነ፣ ልበይ ምሳኺ ነብሰይ ሳዋ ኾነ። እዚኣ ንመጀመርያ ዝደረፍክዋ ማለት እዩ ብሳዋ። ግጥሚ ዜማ ናይ መን እዩ? እዚ ኣነን ብርሃነ ሓድሽ ዝበሃል ኣብ ኢትዮጵያ ኣሎ ሕጂ። ክልቴና ኮይና ኢና ሰሪሕናያ እታ ደርፊ። ግጥሚ ዜማ ናይ ክልቴኹም እዩ? ናይ ክልቴና እዩ። ብሓንሳእ ማለት ሲ ጀመርቲ ኢና ሽዑ፣ እስከዚኣ ከምዚኣ ግበረ፣ ከምዚኣ ግበረ እናተባሃልና እናተሓጋገዝና ኢና ሰሪሕናያ። ሽዑ ምስ ከድኩ ኣነ እውን ደሪፈያ ማለት እዩ። ብጣዕሚ ጽቡቕ። ከም ጉጅለ ኸ ድቆመት ነይራ ድያ? ኣብኡ? ነይራ እንድያ። ንሕና ግን ብብርጌድ ኢና ነይርና። ሕጂ እቶም ኣገልግሎት ዝወዳእና እኮ ኣብ ዓዲ ግድር ጡጥ ኣርጊና ኢና መጺና። እታ ኣገልግሎት ዘይወደአት ከዓ ተወዚዓ ማለት እዩ። እግሪ ጉዕዞ ጌራ ኣብ በቦታኣ ተወዚዓ። ብጣዕሚ ጽቡቕ። ዳሕራይ ሽዑኡ እቲ ብናይ ምሕታም ካሴታት ይኹን ሲንግል ደርፍታት ምዝርጋሕ ገለስ ብድሕሪኡ ይጅምር። ብድሕሪኡ ጀሚሩ። ብፍላይ ኣብዚ ኣነሲ 98 ምስ ከተትና ኣብዚ ኩሉ ወራራት ምስ ወዳእና፣ ኩሉ ወራር ምስ ወዳእኹ ኣብ 2002 ወርሒ 12 እየ ናብ ጉጅለ ባህሊ ቤኒፈር ተሳሒበ መፅየ። ከረን ማለት እዩ። ስርሒት ሓደ ኢልና ንፅውዖ። ስርሒት ሓደ ነይሩ። ድሓር በኒፈር ተባሂሉ እምበር ምክትታል ዶባት እዩ ንሕና። ትምስረት ከላ ጉጅለ ባህሊ ቤኒፈር ኣብ 2001 እያ ኣብ ርብዳ ቦታ እያ ተመስሪታ። ድሕሪ ዓመት ኢና ንሕና ተፀንቢርናያ። መስረታ በዓል ሾንቄ በዓል ወዲ ወልዱ እዮም። ኤፍሬም ወዲ ወልዱ። እወ። ዘያማይ። እወ። ምስ መስረትዋ ሽዑ ንሕና ኣብ 2002 ኣነ ሳልሕ መሓመድ ሕጂ እዚ ናይ ጎስጓስን ሓበሬታን ዘሎ፣ ኣምቸ ድራመር ካብ እንዳ 37 ወዲ ይስሐቅ ይሰድና ንዓና። ሽዑ ተፀንቢርና ከባቢ 20 ዓመት ጌርና ኣለና። 20 ገለን ዓመት እዩ ኮይኑ ኣሎ ማለት እዩ። እወ። 21 ዓመት፣ እወ። ብጣዕሚ ጽቡቕ። ዳሕራይ ሽዑ በዚ ክርኢ ጸኒሐ ኣብ ሽልማት ዝወሰድካያ ኣላ ኣብ ናይ ኤክስፖ። ኣበየናይ ዓመተ ምህረት እዩ፣ ከመይ ነይሩ እስከ ዕለት? እዚኣ ኣብ 2005 እዩ። ውድድር ድግማ ደርፊ ነይሩ። ኩለን ናይ ስርሒታት ዝነበረሉ ግዜ እዩ። ሽዑ ብናይ በረኸት እዛ መለይ እየ ደሪፈያ። መለይ። እወ። ንኹሎም ስዒረ ኸዓ ቀዳማይ ወፂአ ማለት እዩ። እወ። ክጥዕም መዓት እዩ ቀዳማይካ ክትዕልል ከለኻ። ብጣዕሚ። ፃዕሪ ዝሓቶ ገለ ኣብኡ ርዱእ እዩ። እወ። መለይ ሞ ትጋብዘኒ ኢኻ መስለኒ ምሽ? መለይ ናይ በረኸት? ኣራይ እሺ። እቲ ሓላፍ መንገዲ ተረኸብካያ መለይ ሰላም በለለይ። ኣታ ሓላፍ መንገዲ ተረኸብካያ ኻመሎ ሰላም በለሎ። መጀር ሒዛትና ደሓን ክትረኣየኒ ጎቦ ትኸዊላ ብንፋስ በረኻ ልኡኽ ሰዲደላ። ብዙሕ ናፊቐያ መለይ ደሓን ዶላ፣ መለይ ደሓን ዶላ። ብዙሕ ናፊቐያ መለይ ደሓን ዶላ። ኣንታ ሓላፍ መንገዲ ተረኸብካያ ኻህ መለይ ሰላም በለይ። ናይስ። ኦኬ፣ ታንክ ዩ። ባህር ብጣዕሚ ከም ትፈትዎ፣ ጌና ክትጅምሮ ከለኻ እቲ ተኣሽሙኻ እዩ ዝፍለጥ። እወ። ጽቡቕ፣ ብዙሕ ግዜ ምስ ዝተፈላለዩ እዞም የሕዋትና መሳርሕትና ስነ ጥበባውያን ገለ ከዕልል ከለኹ ብዛዕባኻ ተዓሊሉ ዘይውዳእ ዕላላት እዮም ደምጹለይ። ምስኡ ኮፍ ክትብል ኣለካ፣ ኣባሓኪያ እዩ፣ ዋዛታት ይኽእል እዩ፣ ምሸትካስ ኣማሚቕዋ እዩ ደምስ ገለ እዮም ዝብሉኒ። ካብ ምንታይ እቲ መበገሲኡ ከመይ እቲ ነይሩ? ፍጥር ክትብል ድዩ? ኣይኮነን፣ ሲግናል ክመጽእ ከሎ እዩ። ሲግናል ማለት? ሲግናል ማለት እንታይ ይመስለካ? መጀመርያ ንዓይ ኣብዞም ኣዕሩኽተይ ከፍትወኒ ዝኸኣለ እንታይ እዩ? ብዛዕባ ነብሰይ ጥራሕ እየ ዝዛረብ። ብዛዕባ ዘጋጠመኒ፣ ብዛዕባ ሰባት ኣይዕልልን እየ። ቢራ ቁሩብ ምስ ሰተኹ ሙቕ ምስ በለኒ፣ እቲ ሙማቕ እኮ እዩ እቲ ሲግናል ዝበሃል። ሽዑ ከይተረድአኒ እቲ ዕላላት ዝመጽእ። ሰባት ድማ ፈትዉኒ ብጣዕሚ። እቲ ጣውላይሲ ኣይዝሕሎን እየ ጠቕላላ። ምዝሓል ዝበሃል ነገር የለን። ሕጂ እንታይ ኢለዮ ሽም ሂበዮ? ሚስተር ሲግናል። ሰስ ፋብሪጋስ ከ ኣላ እታ ቃል። እወ፣ ምስኡታት ዝመጸ እኮ እዩ እሱታት። ማይ ኔም ሶ ዝብል ቃላት ኣሎ። ሴስ ፋብሪጋስ ዝበሃል ኣሎ። እንታይ ትብል ኣላ እታ ቀዳይቲ? ማይ ኔም ሶ። ማይ ኔም ሶ። ሕጂ ሲ ከምኡታት ናይ ገበርና እንታይ ንገብር? ኣብ ውሽጥኻ ብርሃን ምፍጣር እዩ። ካሊእ ቋንቋ እኮ የለን። ኣብ ውሽጥኻ ብርሃን ፈጢርካ ብኸመይ ተሓጒስካ ኣብታ ምሸት እቲኣ ገዛኻ ትኣቱ እያ። ምኽንያቱ ኣነ ብዛዕባ ሰባት ኣይዕልልን እየ፣ ብዛዕባ ዘጋጠመኒ ጥራሕ እየ ዘዕልል። ብኸምኡ እዮም ከዓ ዝፈትዉኒ። እቲ ሰብ እውን ነፃ ኮይኑ ይስሕቕ። ኤግዛክትሊ። እወ፣ ብዛዕባ ነብስኻ እዩ። እወ። ብጣዕሚ ጽቡቕ። ናብ ህዝቢ ዘቕርብካዮም ስራሓት ከመይ ከመይ እዮም ዝመስሉ ነይሮም? ገለ እስኪ ብተራ መጀመርያ ሓንቲ ካሴት ኢና ሰሪሕና ናይ ጋዕዳ። እወ። ራሄል ቤላ ትብል። ሓጎስ ጅነ እዩ ስሪሕና። ኣነ ኣርባዕተ ደርፊ፣ ሳዋ ሽኮር ኣርባዕተ ደርፊ፣ ወዲ ተስፋይ ኣርባዕተ ደርፊ፣ ኣብ ህዝቢ ጽቡቕ ተቐባልነት ረኺብና ማለት እዩ። ክንደይ ዓመተ ምህረት እዩ? 2000ን ክንደይን እዩ፣ ንሳ ይዝክራን እየ። ኣነ ግን 2008። 2008። 2008 እያ እዚኣ ዘርጊሓ። ልበይ ማህደራ ትብል። ንተበርህ ዝደረፍኩላ እያ እዚኣ። ኦኬ። እዚኣ ኸዓ ገላብን በላይ ትብል ከዓ 2014። ሕጂ እዛ ገላብን በላይ ኣልቡም ምልእቲ ድያ ዋላስ? ኣልቡም ምልእቲ፣ ክልቲአን ኣልቡም ምልኣት እየን እኮ። ኦኬ። ምስታ ናይ ጋዕዳ ዝሰራሕናያ ሳልሰይቲ ማለት እዩ። ሳልሰይቲ ኣልቡም ትኾን ኣላ። ሳልሰይቲ ኣልቡም። ኣብ ግጥምን ዜማን ከ? ሰነፍ እየ ብጣዕሚ። ሕማቕ እየ ሰነፍ። ግን ግጥምን ዜማን እንተ ደኣ ገይሮም ሂቦምኒ ይፈትሎ እየ። ልክዕ ልዕሊኦም ከምፅኦ ክኽእል ኣለኒ። ልዕሊኦም እየ ከዓ ዘምፅኦ። እወ፣ ብጣዕሚ። ብጣዕሚ ፅቡቕ። እቲ እንታይ ሽሙ እውን ሓጊዙኩም እዩ ማለተይ ሲ እቲ ብላይፍ ምምፃእ። ንሱ እንዲ ደኣ ሓጊዝና እወ። ብጣዕሚ ፅቡቕ። እሞ እስኪ ናብቲ ናይ ቀደም እስኪ ክመልሰካ። ከምዚ ተዘክሮታት ክህሉ ግድነት እዩ። ኣብ ከምቲ ዕላል ንዕልሎ ከዓ ዳስዋታት እንዳኸድካ ኣብቲ ናይ ንእስነት ግዜ ሲ ብዙሕ ንእስነት ከም ዘሕለፍኩም ዕላላት ኣለና። ገለ ውእታት ትደርፍዎ ዝነበርኩም ወይ ክድረፍ ትሰምዖ ዝነበርካ ገለ ተለና ከዓ ገለ ጣዕሚ ዜማ ምስ ሰማዕና። እወ፣ ኣነ ዝደርፍዎ ዝነበሩ ኣብቲ ግዜ እቲ በዓል ወዲ ክብሪ፣ በዓል ወዲ ባይረ እዮም። ንሳቶም እዮም ነይሮም ፊልምታት። ወዲ ክብሪ መን? ኣርባዓ ኣስመራ። እዚ ተዋሳኢ ወዲ ክብሪ? ተዋሳኢ። እዋ። ከራሪ እዩ ነይሩ። ኦኬ። እሶም እዮም ናይ ፖለቲካ ዝሃርሙ ነይሮም ኣብቲ ግዜ እቲ። በዓል ወዲ ባይረ ሃርሙ ነይሮም፣ እዞም ድህንነት ዝበሃሉ ነይሮም ሽዑ ናይ ኢሰፓ። እንዳ ፀሃይቱ ሃይለ እዮም ዝሰትዩ ነይሮም እቶም ገዛውትና ብምልኦም። እዋ። ሕጂ ኣብቲ ግዜ እቲ በዓል ንሳቶም ዝደርፍዎ ዝነበሩ ደርፍታት ሓንቲ ከስምዐካ። ጽቡቕ፣ ጽቡቕ። ኣንታ ክሓልፍ ድዩ እንድዕኸ የሕዋት ንገሩኒ፣ ኣነስ ተሃዊኸ፣ ብጾት ንገሩኒ፣ ኣነስ ተሃዊኸ። ሰዓት 12 ዘይኣኸለና፣ ሰዓት 9 ኢሎም ምስ ኣወጁልና፣ ደርሆ እኳ ተሓይሽ ካባና ብዓንቶ ትኣቱ ገዛና። ንሕና ሰቲና ጸጊብና ገዛ ተኣተና፣ ደው በል ቁም በል ታሴራ ሃባ ኢሎም የጋፍዑና። ካርተርየ ካርተርየ ዘሪኻና እምበር ጸሊም ሰብኣይ መዕገርገርየ ዙምባቤ ኸይድዎ ንሓዋሩ። ደውል ዝድርፉ ነይሮም። ብጣዕሚ ጽቡቕ። ኣብ ወራራት ተሳቲፍካ ኢኻ? ተሳቲፈ። እዋ። ከመይ ነይሩ እቲ ቃልሲ ናይ ጅግንነት? ሓደ ካብቲ ዘኹርዕ ዛንታታትና እውን ንሱ እዩ። እወ። ድሕሪ ናጽነት ምምጻእ ሲ ንምዕቃባ እውን ቀሊል ግዜ ኣይሓለፈን። እወ፣ 98 ምስ ከተትና ኣብ ጸባብ ዝበሃል ቦታ ኢና መጀመርያ ኣቲና። ድሓር ተወዛዚዕና ማለት እዩ። ንዛላምበሳ ኣቲና ነይርና። ካብ ዛላምበሳ ሕጂ ንሕና እንዳ 37 ክፍለ ሰራዊት ኢና ነይርና። 271 ከሎ ማለት እዩ። ብምሉእ ዝተዋጋእናሉ ግን ባርካ እዩ። ስጋዕ ሕጂ ከበሳ ደየባ ዘይትፈልጥ እያ እንዳ ክፍለ ሰራዊት 37። 37። ኣነ እንዳ ኣርባዕተ እየ ነይረ፣ ከም መድፋዓጂ ሞርታር ኮይነ ድማ ብምሉእ እቲ ወራራት ወዲእናዮ። ኣብ መወዳእታ ኣብዛ ናይ ኣለቡ ዘላ እታ ዓባይ ጎቦ፣ ንሕና ኣብኡ ሞርታራትና ተኺልና፣ ሓይልታትና ኣብቲ ናይ ወዲ ለገሰ ግራት ንግዚኡ መታኸሲ ገይሮም፣ ሬዲ ምስ ኮና ሽዑ፣ ካልኣይ ተሰነይ ምስ ሓዝዋ ወያነ ማለት እዩ። ናይ ኣልጀርስ ምፍራም መፅዩ፣ እታ ኮይና ጠጠው ኢላ። ተረዲኻኒ? ድሓር ብተዛማዲ ሰላም ነይሩ። ሽዑ ናይ ብርጌድ፣ ናይ ገለመለ፣ ናይ ቦጦሎኒ ባህልታት ንገብር ነይርና። ኣብ 2002 ካብ ሃይኮታ ተሳሒበ ንባህሊ መፅየ ማለት እዩ። ኣብታ ስርሒት ቤኒፈር። ሓደ ቤኒፈር ማለት እዩ። ናብ ቤኒፈር ኣቲኻ። ጽቡቕ። ኣብኡ በዓል መን እዮም ጸኒሖምኻ ሽዑ? ኣብኡ በዓል ሾንቄ፣ በዓል ወዲ ወልዱ፣ በዓል ተስፋ ኣለም ጸኒሖም ነብኡ። ከመይ እሞ ነይሩ እቲ ኣቀባብላ? ከምዚ ነቲ ጥበብ እውን ንኽትዕብዮ፣ ንኽትዓቢ ንስኻሲ ኣስተዋጽኦ ነይርዎ? ብጣዕሚ ገሊኦም ዜማ ኣቦኻ በዓል ኤርምያስ ቀዳማይ ዙርያ፣ በዓል ዲዔ ዝበሃሉ ኣለዉ። ጽቡቕ ተሓባቢሮም ንኾታ ምሽ ኣለካ። ብሓይልታት ዝመጸሲ ጽቡቕ ኢኻ ክሳይ ትጉስጉሶ ብኡ ምስ መጸ። ድሓር ወዲ ገዛ ኸውን ማለት እዩ። ንስኻ ኸዓ ካብቶም ካልኦት ክመጽእ ከሎ ኸዓ ትቕበል ማለት እዩ። ትቕበል ማለት እዩ። ብጣዕሚ ጽቡቕ ትሕዝቶ፣ ጽቡቕ ኣቀራርባ፣ ፍሕሹው ኣቀባብላ ኢለ ኣመስጊነ። ቴንክ ዩ፣ ቴንክ ዩ። በዓል ሓዳር ኢኻ ብሳዕ እዚ? በዓል ሓዳር። ኣቦ ክንደይ? ኣቦ ሰለስተ ቆልዑ። ግርም። እወ። ሕጂ ንዓኹም እንዳረኣኹ እንደ ዝቐንእ ዘለኹ፣ እወ። ክኣትዋ እየ። ኣጆኹም። ኣነ ኸዓ ዕምበባታት ክወናጀራ ክብለልኩም እየ ኣብቲ መርዓኹም። ብጣዕሚ ደስ ዝብል። ኦኬ። እሞ ገለ ጣዕሚ ዜማ ክህልወና ይመስለኒ። ቃሕ ድበለካ ብምኽንያት እዚ ናይ ጉንበትናሲ እወ። ኣብ መላእ ዓለም ዝርከብ ዘሎ ኦድየንስናስ ክኽረሉ እየ ትብላ ድመረጽካሉ? እሺ፣ ርሑስ በዓል ናጽነት ኣብ ውሽጥን ኣብ ደገን እንዳበልኩ፣ መቸም ኣነ ከምቲ ትፈልጡኒ ዋላ ከምቲ ኩሉ ሰብ ዝርእየኒ ሲ፣ ናይ ባህር እንተ ደኣ ሃሪመ ሲግናል እዩ ዝመጽእ። ናይ ኣያይ ማለት እዩ። ራህባ ኢልዎ ፕረዚደንት ኢሳያስ። ራህባ ማለት ከዓ ርእሲ ሃገራዊ ባህሊ ማለት እዩ። ባህር ማለት ኣርሓ ናይ ሓርማዝ እዩ። መጀመርያ ከዓ ባህር ተባሂሉ ኣርሓ ናይ ስነ ጥበባውያን ማለት እዩ። በረኸት። ድሓር ድማ ብሓደ ኣጋጣሚ ራህባ ኢልዎ፣ ርእሲ ሃገራዊ ባህሊ። እዛ ናይ መወዳእታ ከዓ እታ ዶክተር ተዋሂቡ ማለት እዩ። ሕጂ ክራር ክሕዝ ከለኹ ተቐዳዲመ ምን እዩ ዝረኣየኒ? ባህር ጥራሕ እዩ ዝረኣየኒ። ሲግናል። ስለዚ ሓንቲ ብሽም ባህር። ጽቡቕ። እወ። ማለሊት ኤሪትራ ዝጸመኩ ይዕረ፣ መሪሩኪ ሓቅነት ምስ ሰዓረ፣ ስተ እዩ እምበር ናበይ ድሕር ድሕረ፣ ናበይ ድሕር ድሕረ። ዋሓጥ እዩ እምበር ናበይ ድሕር ድሕረ፣ ናበይ ድሕር ድሕረ። ብናይ ደርቂ ሰበብ ናይ ትካቦን ጌራ ምጽዋት እናበልዐት ኣንዊሓቶ ጽፍራ፣ ኣንዊሓቶ ጽፋራ። ሰማይ ንኽትሕምበብ ትቅዳድም ጭፍራ። ካብ ጉሎ ወጻኢ ኣብ ህዋህው ዕንደራ፣ ኣብ ህዋህው ዕንደራ። ካብ ቤት ፍርዲ ዓለም ክትሃድም ባህሪራ፣ ዕሽነት ናይ ደርሆ ንዕቐት ንኣሞራ፣ ንዕቐት ንኣሞራ። ማለሊት ኤሪትራ ዝጸመኩም ማዕረ፣ መሪርኩም ሓቅነት ምስ ሰዓረ፣ ስተይዎ እምበር ናበይ ድሕር ድሕረ፣ ናበይ ድሕር ድሕረ። ሸርብዎ እምበር ናበይ ድሕር ድሕረ፣ ናበይ ድሕር ድሕረ። መሬት ተንቀጥቀጠ እንተተናወጸ፣ ካብ ሓርማዝ ዝገዝፍ ዳይናሶር ተመጸ፣ ዳይናሶር ተመጸ። ኣሎ ጅግና ህዝቢ ገጸ፣ ዋልታ ሓድነትና ዘይስበር ዘይቁጽ፣ ዘይስበር ዘይቁጽ። ይከኣሎ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ። ተምክዕተን በድዐን ብታዲር ሰኺራ፣ ጣሓርኩኹም ክትብል ዘራያ ጨሚራ፣ ሳዕሬት ሓነቖቶ ንዕንጀጅ ኣሲራ፣ ቶም ብዙሓት ኣትማን ኣቃጸሎም ኮብራ፣ ሃላይ ንዝንዕቑ ንህዝቢ ኤሪትራ። ዝመስል። ብጣዕሚ፣ ብጣዕሚ ደስ ዘብል። ሓደ ሓውናሲ እንታይ ኢሉ ይዕለኒ? ባባ በረኸትሲ ኣብ ስነጥበባዊ ስርሑስ መዓት ዜማታት ናቱ ክትደግሙ ገለስ እሰምዐኩም እየ ገለ ኢለ። ክራር ዝጻወት እዩ ጓይላ። ትጻወት ኣለኻ ሄኖክ ሓወይ ኢሉኒ። ባባ በረኸት ስነ ጥበባዊ ተዘይከውን ነይሩሲ ንሕናስ ጓይላ ዝበሃል ኣይምሰራሕናን ነርና። 90 ሚእታዊት እዚ ኩሉ ግዜ ንሰምዖ ከም ሓደ ናይ ባህልና መግለጺ ዝኸውን መርዓታትና ዝሓልፈሉስ 90 ሚእታዊት ዜማታትሲ ናይ ባባ በረኸት እዩ ኢሉኒ ነይሩ እሞ፣ እወ። እዚኣ እስከ ዕልል ደሊ ነይረ፣ እዚኣ ጽብቕቲ ኣጋጣሚ ኸኣ። ትኽክል፣ ብጣዕሚ። ዝኾነ ስነ ጥበባዊ ካብ ናይ በረኸት ከይጨለፈ ኣይሰርሕን እዩ። ምኽንያቱ እቲ ባህሊ ዝበሃል እኮ በረኸት እዩ። በረኸት በዓል ወዲ ገብሩ እዮም፣ ካሊእ መን ዘለና እዩ? ዝኾነ ዜማ ክሰርሕ ከሎ ጭልፍ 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 እናበለ ኩሉ ብኡ ጅምር ማለት እዩ። ኣብ ገለ ኣጋጣሚ ኸኣ ብሓንሳብ ርእየኩም ኣለኹ። ወላ ኣብ መንገዲ፣ ተዘይተጋጊ ሓደ እዋን እውን ኢምፔርያል ምስ ኣኽሊሉ ተስፋጽዮን ኮፍ ኢለ ከለኹ መጺኹም ንስኹም። እወ። ይሕግዘካ ዶ? ከም ፐርሰናሊ ኸኣ ትፋለጡ ኢኹም። ጽቡቕ፣ እወ፣ ጽቡቕ ንተሓጋገዝ ኢና። ብዝኾነ ሕጂ ዳርጋ ፋሚሊ ኢና ኮይንና። ብሓንሳእ ኢና ነዕልል፣ ብሓንሳእ ሻሂ ንሰቲ። ሕጂ ቁሩብ ደኣ ይጽልኦ ኣሎ እምበር። እምበር በረኸት ተረካብ ዘረባ ኣለዎ፣ መስሓቕ እዩ። ዝሓለፈ ክረምቲ፣ ዋ። ዝሓለፈ ክረምቲ ሲ ዋ። ጠጠው ኢልና ኣብቲ ኣፍ ደገ ገዝኡ። ቆልዓ ሕጂ ኣብ ርእሳ በለስ ገይራ፣ በለስ ንሓደ ቅርሺ፣ በለስ ንሓደ ቅርሺ እንዳበለት ትኸይድ። ተስፉ ሆነ ትሰምዓ ዘለኻ ኢለኒ። በለስን ደርፍን ሓደ ኮይኑ ዋግኡ። ምኽንያቱ ብቕርሺ ኢኻ ደርፊ ትመልእ። ሕጂ የስሕቐኒ እዩ። ስለ ዘስሕቐኒ ይኸዶ ብሓንሳእ ሻሂ ንሰቲ ገለ ብጣዕሚ ክሳይ እዩ በረኸት። ከምኡታት ዕላላት ሰሚዕኻ ብዙሕ ናይ፣ ኣብ ሓደ ኣጋጣሚ ኣብ መርዓ ንብረት ተኻሪሙሉ ከብፅሐሎም ኢሉ ከይዱ። ግድነት ድረፍ ገለ ኢሎሞ እቶም ሰብ ገዛ። እወ፣ ንበረኸት ድዮም? እወ። ኣይ፣ ምስ ተሰማማዕኹሞ ሰብ ኢኹም ትሰርሑ እምበር፣ ኣነስ እዘን ንብረት ከብፅሕ ኢለ መፅኤስ። ኣታ ያ በረኸት ንዓ በጃኻ። ደሪፉ ነይሩ ከማን ይበሃለለይ። ኣው ኢላቶ። ደሓን መፂ ነይሩ እውን ኣኽለካ እዩ። ብጣዕሚ ክዛረብ መዓት እዩ በረኸት። ሓደ ዓርኩ ነይሩ እዚ፣ ጎረባብቲ እንድዮም ኣብ ስራሕ ምስ ወዲ ትኹል። ሕጂ ከይዱ ክላክ ገይሩ ኣብቲ ኣፍ ደገ ገዝኡ፣ ኣቦ ክዶ ኣሎ ኢልዋ። እታ ቆልዓ ከዓ ቀልቀል ኢላ፣ የለን ኢላቶ። እሞ እንተ ደኣ መፂኡ እቲ ህቡብ ደራፊ መፂኡ ነይሩ በሊ ኢኺ ኢልዋ። እታ ቆልዓ ሕጂ ፈለጠት፣ መን እዩ ወዲ ትኹል ኢላቶ። ቁልቁል ኣፍ ክተተኸሊ። ሕጂ ከምዚታ ስለ ዘዕልለኒ፣ ምስኡ ሻሂ ክሰቲ ደስ እዩ ዝብለኒ ኣነ። ተረካብ ዘረባ ኣለዎ። ሽዑ ንሽዑ ዝፈጥሮ ገለ ኣሎ። ተረዲእካ ኣለኻ? ብጣዕሚ ጽቡቕ። ሓራይ እምበር፣ ውዒልካ ምሕዳር እውን ዝጽላእ ኣይነበረን። ብኩሉ ትሕዝቶታት፣ ኦኬ። በቲ ደስ ዘብል ጣዕሚ ዜማታትን ዕላላትን። ግዜና ግን ኣብ ምእኻል እዩ ተስፎኒ ሓወይ። ብሩኽ ቲቪ ነያኻ እያሱ ተስፎኒ እዚኣ ተማልኣሉ ኢሎም ጊፍት ሰይዶምልካ ኣለዉ። እሺ። እዚኣ ካብ ብሩኽ ቲቪ እያ። ኦኬ። ግን ኣርእየና እንታይ እያ። እሺ። ዝኾነ ምስጢር ከይህልዋ። ኦኬ። መንነትና፣ ክብረትና። መንነትና፣ እወ። ትኽክል። ብጣዕሚ ደስ ዘብል። እወ፣ ታንክ ዩ። እዚኣ ካብ ብሩክ ቲቪ እወ። ዝመፀት ህያብ እወ፣ እያ። ታንክ ዩ። ብልቢ ኢና ነመስግን ብሩክ ቲቪ። ኦኬ። ነበር። ክምክር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ኣይትቐንእኽን ዲኺ መሓዙትኪ ርኢኺ፣ መምስ ፍቕረን ክዘራ ንስኽኒ በይንኺ፣ ወይስ መሕለፊ ግዜ ንኻልእ ኣፍቂርኪ ተመለሲ ፍቕረይ፣ ፍቕርና ዘክሪ ኣብ ዓለም የለን ዘይሓርቕ ዘይኩሪ። ወቓሕ ወቓሕ ኢልክን ወያኔ ኣበይ ይኹን ዝፈልጠኪ፣ ወቓሕ ወቓሕ ኢልክኒ ኣበይ ይኹን ዝፈልጠኪ፣ የዒንተይ ፈዚዙ ክጥምት ንዓኺ ፍረወይኒ፣ ኣይ ፍረወይኒ፣ ኣይትኹን ዘወር ዓይኒ። ምስ ምን ኔርካ ኢሎያኒ እንተሓተቱኒ፣ ምስ ኣነስ መን ኔርካኒ ኢሉ እንተ ሓተቱኒ፣ ምስ መን ኔረ ክብል ወኒ፣ ወይዘሪት ፍረወይኒ፣ ፍረወይኒ፣ ኣየይ ፍረወይኒ፣ ኣይትኹን ዘዋር ዓይኒ። ክምክር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ጭራሽ ኣይትመኒ ብናይ ሓሶት ወሬ፣ መን እዩ ዝበሃል ነዚ ዝነገረ? ካባይ ክትፍለዪ ብዙሕ ዝመኸረ። ቅድም ነጊረኪ ዘረባ ሰብ ኩሉ፣ ብኣኺ እውን ጥራይ ኣጸቢቖም ክዕልሉ፣ ኣይ ዝበሉ ተበሉ፣ ጭራሽ ኣይትቕርብሉ፣ ጭራሽ ኣይትቕርብሉ። ተፈታዊት ጠባይ ኣዝያ ምጭውቲ፣ ካልእ ዘይተፍቅር ምስ ቆመት ኣብ ሓንቲ፣ ከምኣ ኣይረኣኹን ጓል ሂዋን ምጭውቲ፣ ጓል ሂዋን ምጭውቲ። እንኩሉ መርምርዮ ንሰብ ኣይትመንዮ። ገዲለ እንተኾይነስ ፈቲነዮ፣ ሽዑ ቁሩብ ክኾነልኪ ኻይ። ጭራሽ ኣይትመኒ ብናይ ሓሶት ወሬ፣ መን እዩ ዝበሃል ነዚ ዝነገረ? ካባይ ክትፍለዪ ብዙሕ ዝመኸረ። ተፈታዊት ጠባይ ኣዝያ ምጭውቲ፣ ካልእ ዘይተፍቅር ምስ ቆመት ኣብ ሓንቲ፣ ኣይ ከምኣ ኣይረኣኹን ጓል ሂዋን ምጭውቲ፣ ጓል ሂዋን ምጭውቲ። እንኩሉ መርምርዮ ንሰብ ኣይትመንዮ። ውዒለዮ እንተኾይነስ ፈቲነዮ፣ ሽዑ ቁሩብ ክኾነልኪ ኻይ ኣብ ግብሪ እውን። ጭራሽ ኣይትመኒ ብናይ ሓሶት ወሬ፣ መን እዩ ዝበሃል ነዚ ዝነገረ? ካባይ ክትፍለዪ ብዙሕ ዝመኸረ። ክምክር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ሕራይ እምበኣር፣ ክቡራትን ፍቱዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ኢልና ብምኽንያት በዓል ናጽነትና መበል 31 ዝካየድ ዘሎ ፕሮግራም ኢኹም ትዕዘቡ ዘለኹም። ከም መቐጸልታ ናይዚ ትዕዘብዎ ዘለኹም ፕሮግራም ምስ ዝተፈላለዩ ስነ ጥበባውያን ኣብ ቤቶም እንዳኸድኩ እየ ፕሮግራማት ዘቕርበልኩም ዘለኹ። ሕጂ ድማ ምስ ዓቢ ፍቱው ዝኾነ ስነ ጥበባዊ እያሱ ተስፋሁነይ ዝነበረና ጻንሖት እንዳዛዘምና ኢና። ብኻልእ ኣብ ካልእ ፕሮግራም ክሳብ ንራኸብ ሰሰናዩ። ኩሉ ግዜ ንዝበለጸ ስነ ጥበባዊ ስራሕ ንምርካብ ብሩኽ ቲቪ። ክምክር ኢለኒ መሪር ቀሊሰ ንዓኺ ክነድቕ ኣነ ፈሪሰ። መደብና ጌና ቀጻሊ እዩ ዘሎ። ክቡራትን ፍትዋትን ተዓዘብትና፣ ደጊመ ደጋጊመ ዮሃና እንቋዕ ናብ መበል 31 በዓል ናጽነትና ኣብቅዓና እንዳበልኩ፣ ኣብ ብሩኽ ቲቪ ብሩኽ ሾው ሒዝና ኢና ንመጽእ ዘለና። እዚ ትዕዘብዎ ዘለኹም ምስ ኤሪ ባንድ ነካይዶ ዘለና ናይ ላይቭ ፕሮግራም ናይ ደርፊ ኢና ንዕዘብ ዘለና። ሕጂ ድማ ከም መቐጸልታ ፕሮግራምና ድምጻዊና ናትናኤል ዑቕባይ እዩ ምስ ክራሩ ክመጸና። ሰናይ ምክትታል። ስደት መሪሩኒ ርሑቕ ምኻደ ይናፍቕ ኣለኹ ዘኪር ዓደ። ስደት መሪሩኒ ርሑቕ ምኻደ ይናፍቕ ኣለኹ ዘኪር ዓደ። ስደት መሪሩኒ ርሑቕ ምኻደ ይናፍቕ ኣለኹ ዘኪር ዓደ። ክላ ሕደጉኒ ርሑቕ ምኻደ ይናፍቕ ኣለኹ ዘኪር ዓደ። ኣብ ዘለኹሞ ሰላም ንኹልኹም እየ፣ መታዕቢቲ ሪአዮም ስእልኹም እየ። ኣብ ዘለኹሞ ሰላም ንኹልኹም እየ፣ መታዕቢቲ ሪአዮም ስእልኹም እየ። ቀትሪ ብሓሳብ ለይቲ፣ ለይቲ ብሕልመይ ናፊቐኩም ክሪአኩም ብዓይነይ። ላሎይ፣ ላሎ፣ ላሎ፣ ላለ፣ ላለ፣ ላለ። ደቂ ዓደይ ባዕለይ ዘይብለሎ፣ ደቂ ዓደይ ባዕለይ ዘይብለሎ። ኩሉ እምባ ኩሉ ዘጽልለሎ፣ ኩሉ ሩባ ኩሉ ዝሰትየሎ። ኣብዛ ዓለም መን ኣሎ ነባሪ? ወዲ ሰብ ኣይኹን መንጸርጸሪ፣ ብዘለዎ ይግበር ይግበር ዓቕሊ። ላሎ ላለይ ላለለ፣ ኣብ ዘለኹሞ ሰላም ንኹልኹም እየ፣ መታዕቢቲ ሪአዮ ስእልኹም እየ። ኣብ ዘለኹሞ ሰላም ንኹልኹም እየ፣ መታዕቢቲ ሪአዮ ስእልኹም እየ። ላሎይ ላሎ፣ ክንጻወት ደማ ብግዜና፣ ክንጻወት ደማ ብግዜና። ጸወታ ሕሸና እስኪ ካብ ጽሞና፣ ግደፍና ኣቲ ዓለም ዳነ፣ ግደፍና ኣቲ ዓለም ዳነ። ክንጻወት ደማ ብግዜ፣ ጸወታ ሕሸና እስኪ ካብ ጽሞና። ላሎ ላላ ላለ ላለ፣ ላሎ ላለይ ላለላ። ኣይዳነን ኣይዳነን፣ ዓደይ ከይወዓልኩስ ኣይዳነን። ኣይዳነን ኣይዳነን፣ ሰላም ከየውሓስኩስ ኣይዳነን። ላሎይ ላሎ፣ ላሎ ላለ ላለ ላለ። ደቂ ዓደይ ከላዕሎም ኢለ፣ ደቂ ዓደይ ከላዕሎም ኢለ፣ ውላ ሳሕል ከላዕሎኒ ኢለ፣ ነቲ ጅግና ከላዕሎኒ ኢለ፣ ኣብ ማእከል ዝውለድ ከም ሓኸለ፣ ላሎ ላለይ ላለ ላለ። ኣብቲ ንዕናየይ ዕዳጋ ሓሙስየይ ከይወስና ንስከይ ክልተ መሊሰይ ሚዘረ ሚዘረይ ሚዘር ተዓባይኖይ ሚዘር ትንእሾይ ክንዳይ ከትፍቶ። ትንዕናየይ ዕዳጋ ሓሙስየይ ከይወስና። ባየ ዝባነ። ኣቲ ዕምበባየ ዝባነይ ባባየ ዝባነይ። ስለየለየ፣ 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 ከዓ ጀመረ፣ ጀማመረኒ፣ ከዓ ጀመረ፣ ጀማመረኒ፣ ዝውነይ ቀልበይ ሳዕስዒሉኒ፣ ወኒየ ወኒ ቀሳቒሱኒ፣ ወኒየ ወኒ ቀሳቒሱኒ፣ ወኒ ሕማመይ ዘይፃወት ከመይ፣ ወኒ ሕማመይ ዘይስዕስዕ ከመይ፣ ስለየለየ። ስለየለየ፣ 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 ከዓ ጀመረ፣ ጀማመረኒ፣ ዝውነይ ቀልበይ ሳዕስዒሉኒ፣ ዝውነይ ቀልበይ ሳዕስዒሉኒ፣ ስለየለየ፣ ስለየለየ፣ መለየ መለይ፣ መለየ መለይ፣ ሰላም በለለይ፣ መለየ መለይ፣ ዝዓይኒ ዋሪ፣ ዝዓይኒ ዋሪ፣ ሰላም በለለይ፣ ዝዓይኒ ዋሪ፣ ስለየለየ፣ ስለየለየ፣ ኤረየ እናፈለጥክዮ ትወነይ ትሕማም። ኤረየ እናፈለጥክዮ ትወነይ ትሕማም። ላሎይ፣ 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 ከዓ ጀመረ ወሕ፣ ጀማመረ ንወሕ፣ ከዓ ጀመረ ኢ፣ ጀማመረ ንወሕ፣ ዝዓይኒ ዋሪ ወሕ፣ ዝዓይኒ ዋሪ፣ ሰላም በልለይ፣ ዝዓይኒ ዋሪ ወሕ፣ ዝዓይኒ ዋሪ ወሕ፣ ሰላም በልለይ፣ ዋርየ ዋሪ፣ ዋርየ ዋሪ፣ መለየ መለይ፣ ሰላም በልለይ፣ መለየ መለይ፣ ሰላም በልለይ፣ ዝዓይኒ ዋሪ ወሕ። ላሎይ፣ ላሎይ፣ ኣሰኒ ሰኒ ወሕ፣ ኣሰኒ ሰኒ፣ ኣሰኒ ሰኒ ወሕ፣ ኣሰኒ ሰኒ፣ ሕጂ ሕሽኒ ወሕ፣ ሕጂ ሕሽኒ፣ ወነይ መጺኒ፣ ሳዕስዕ ኢሉኒ፣ ላሎይ፣ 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 ዒንተይ ምሳኺ ወይ፣ ቀልበይ ምሳኺ ወይ፣ ወነይ ምሳኺ፣ ቀልበይ ምሳኺ ወይ። ኤረየ እናፈለጥክዮ ትወነይ ትሕማም። ኤረየ እናፈለጥክዮ ትወነይ ትሕማም። ላሎይ፣ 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 ኣሰኒ ሰኒ፣ ኣሰኒ ሰኒ፣ ኣሰኒ ሰኒ፣ ከዓ ጀመረ ኢ፣ ጀማመረኒ፣ ከዓ ጀመረ ወሕ፣ ጀማመረኒ፣ ዝውነይ ቀልበይ ሳዕስዕ ኢሉኒ ወሕ፣ ዝውነይ ቀልበይ ሳዕስዕ ኢሉኒ ወሕ፣ መለየ መለይ፣ ሰላም በለለይ፣ መለየ መለይ፣ ሰላም በለለይ። ኤረየ እናፈለጥክዮ ትወነይ ትሕማመይ። ፍቕረየ እናፈለጥክዮ ትወነ ኣይትሕማም። ኤረየ እናፈለጥክዮ ትወነ ኣይትሕማም። ላላይ፣ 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 ኣሰንሰኒ፣ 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 ከዓመመረይ፣ ጀማመረኒ፣ ከዓጀመረ ወ፣ ጀማመረኒ፣ ዝውነይ ቀልበይ፣ ሳዕስዒሉኒ ወ፣ ዝውነይ ቀልበይ፣ ሳዕስዒሉኒ ወ፣ መለየ መለይ፣ ሰላም በለለይ፣ መለየ መለይ፣ ሰላም በለለይ። ኤረየ እናፈለጥክዮ ትወነ ኣይትሕማመይ። ኣሎ ዶ ፈጣሪ፣ ኣሎ ተዝኣምኖ፣ ኣብ ኢዱ እዩ ዘሎ፣ እንተ ኣነ ዝኾኖ። ጉድኪ መሊሱ ካብ ባእሰ ወፂአ ኸባኺ ተፈዲሰ።